تلو جنا يا حفظا بتفوتو تسويهم نحانتي إريترا تغني زنبا حانت بالدي سلينا يوم سليقي سليخا كيبلو عالي يعلق سلام تخطاتلتنا نايز channel كما يتخونوا تبوكت كونوا ناي وتر تمنيتان بحقنانيو لومون كم وتر قداسن وانا وانت حستعزنا لكم دبخيلنا لنا سامو داتا نايز بروجرام سانا كتصونع بخبر نعدم لايك بمقبار دما نابزي مدبنا جوين قبرو تم كل جزيان عود قبرو دلوخون دما يقن يلنا كل تتبونا دقف بعبد الرجاينا نريو نس كم نغسل زقبرنا زلو نسو سلوزغوني thank you دومي سفع زبالة كم وترو عمقات زلوا بكل معازنات كن فتنينا أبكو داينا يرترا دما نوح زبالة بروجرام كلوني وهناياتو بزح زبحال زخيدن زلو كنتات كن رسل زغنا بمجمع رياغن اتيك التيف زك اير زلو هو النبي يرترا نريو زلنا بوليتيكا مكيارات ون زدف زل حيل انتاي مخانوس لنفلتو زلنا بوكن جمر بز مجمريا. We have a new update on Iran from President Trump. This is from moments ago. He said Iran is having a very hard time figuring out who their leader is. They just don't know. The infighting is between the hardliners who have been losing badly on the battlefield and the moderates who are not very moderate at all but gaining respect. Is crazy. We have total control over the Strait of Hormuz. No ship can enter or leave without the approval of the United States. كم تري وزلهم دونالد ترامب انتهى يزبل زلو إيران مرة يفحيل وزلو بقى إيران زلاتو كنتات نسألها خايت من يلونيخا مرحتم كفلتو يكالون علو كوها هادي كالون علو بتعميهم زدون قصون زلو قطالي تويتر معلتوي أب ساعات دي ولا أكا كندي ساعات كم زنا بلاي تصحف زلو and I don't know نماني كونفين نماني وكرد زفتن زلو تزفتن زلو كم تزدلي سرحلو كم زي اللي حيل بحرناتو دما نخلو كنتات دلو كم زلو نابزخوني يخون جزي سقم تكوسد هتدالي كم زلو حوس متنقطع زي مسل زرباحي ولا مالتي زي ابديت زدما بزي ملك عيد ما تزلو اتي نسو زبلو زلو زربان تقبر ملسز ما تزلو كنا نبينو خينو. Iran war is about misdirection and mind games that America is playing masterfully, keeping the regime guessing. We don't even know if there are any real talks going on despite what we're being told by the US government. The regime is attacking in the Strait. The regime is putting out all kinds of provocations online. They are attacking our social media right now, trying to sow division. They seem to be defiant in the face of promised destruction, despite our president telling us they're falling apart, they're desperate for a deal. We are in an impossible situation. ስለዚህ ፕሮፓጋንዳ ናይ ዶናልድ ትራምፕ ይስራሕ ከምዚ የለ ዝነግር ዘሎ ዶናልድ ትራምፕ ከምዚ ብሕቡእ ስትራቴጂ በቃ ፍሉይ ዓይነት ፀወታ ናይ ፖለቲካ ከም ዝፃወት ዘሎ ገይሩ እዩ ክገብረና ዝፍትን ዘሎ ግን I'm sorry we can see you ልክዕ ከምዚ ኣብ ቅድሚኻ ተገቲሩ ከሎ ትሓብየ ኣለኹ ትርእየኒ ዘለኻ ዝብለካ ንእሽተይ ቆልዓ እንተሪኢኹሞ
تعمت اندحر الكاي ابقد ميخا عينو عميتوسي تحبي زلو يدمسلو عين كفت مسبله دما انتاي شعو حج شعو درا خاي يدمسلو ህፃን ስለ ዘለኒ ደስዓኒ ዘሎ ዝያዳ ኣብዚ ቅድሚኹም ዘለውን ካብ ህፃን ፈሊኻ ትሪኦ ኣይኮነን ማለት ኩሉ ሰብ ንዝሪኦ ዘሎን ዝከታተሎ ዘሎን ሲ ወላ ሓንቲ ዝርርብ የካይድ የለን ወላ ሓንቲ ዝግበር የለን ኢራን ድማ ብንዕቀት ኣሽካዕሊሎም ልኹም ዘለዉ ብንዕቀት ካይኮነን ኣይንዕቅዎን እዮም ብፍፁም ንኩናት ይዳለኹም ዘሎ ስለ ዝፈለጡ ኩሉ እቲ ካልእ ድራማታት ክገብሮ ዝፍትን ዘሎ ንዕዑን ኣጀንድኡ ስለ ዝኾነ ኣይንሳተፍን ኢና ዝብሉ ዘለዉ ኩናት ክትገብር ኢኻ ክትሃርመና ትዳሎ ኣለኻ ትገብረ ድማ ግበሮ እንተ ትኻልእ ክዘራረብ ይፍትና ኣለኹ ዶ ጣውላ ዶ ገለዶ ትብሎ ደለኻ ሓሶት እዩ ኣይንኣምነሉን ኢና እዮም ዝብሉ ዘለዉ ስለዚ እቶም ናቱ በኣሜሪካውያን ድማ ሚድያ ኣሜሪካ እንታይ ይብሎ ኣሎ ከማ ንመን ኢኻ ክትቀሸሽ ትዘሊ ዘለኻ ዊ ከን ሲ ዩ ኣብ መዓልቲ 6-7 ግዜ ትፅሕፍ ዘለኻ ናይ ዓቕሊ ፅበት ንስኻ ኢኻ መራዕትና ኢራን ፋሒልዎም ተዝህሉ ነናቶም ክፅሕፉ መዓል ወይን ከምቲ ዝፅሕፍዎ ዘለዉ ብሓደ መንገዲ ጥራይ ዘውፅዎ ዘለዉ ዝተፈላለየ ነገር ክገብሩ ምርኣና እዮም ዝገብርዎ ዘለዉ ኣካይዳ ኩሉ ሰብ ይርዮ ኣሎ ወሽመጥ ሕርሙዝ ሓኒቆም ሒዞም ኣለዉ ቁጠባ ናይ ዓለም ኣብ ኢዶም ከም ዘሎ ፈሊጦም ኣለዉ ነዳዲ ካብ መዓልቲ ናብ መዓልቲ እቲ ቅልውላው እናገደደ ይኸይድ ኣሎ ነዛ ቪድዮ ኣብ ዝገብረላ ዘለዎ 105-106 ገፁ ይገማገም ኣሎ ንበርሚል ማለት እዩ ዝሕዝን እዚ እዚ ሕጂ እቲ ኣብቲ ኣብ ወረቐት ዘሎ ዋጋ እዩ ኣብ ክውንነት ዘሎ ዋጋ ልዕሊ 120 ካብ 130 ንላዕሊ ኢኻ ክትረኽቦ ትኽእል እቲ ኣብ ወረቐት ዘሎ ዋጋ ወይ እውን ኣብ ስታክ ማርኬት ዘሎ ዋጋ ድማ ኣይኮነን ዘድልየና ነቲ ፋብሪካታት ናትካ ነቲ ሕክምና ናትካ ነቲ ቁጠባ ናትካ ዘድልዮ እታ ኣብ ሪል ሂወት ነዳዲ ብክንደይ ክትገዝኦ ትኽእል ክትረኽቦ ክትኽእል ዶ ንሱ እዩ ዘሎ ትሕቶ ስለዚ ከም ትሪእዎ ዘለኹም ዶናልድ ትራምፕ is trying to feel ነቲ ዕዳጋታት ከረጋግእ ከሽክዕ ይፍትን ኣሎ ግን ይሰርሕ of whether to believe what seems to be true coming from the worst people or from the United States president. Here is what he wants you to believe. How long are you willing to wait until you get a... Well, don't rush me, Jeff. I want to make the best deal. I could make a deal right now. Do you know that if I left right now, we had a tremendous success. It would take them 20 years to rebuild, but I don't want to do that. I want to have an everlasting. You know who's under top pressure? They are. Because if they don't get their oil moving, their whole oil infrastructure is going to explode. They have a matter of days before that event takes place. The problem they have is they are very disorganized right now. They know who the leader is in this country. We don't know who the leader is in Iran. Now, I think a lot of that is true, except the last piece. And the problem is the last piece matters the most, okay? And I don't believe this is a situation. ሕጂ እንታይ ዝብል ዘሎ ዶናልድ ትራምፕ ዋላ ንዑ ክሽፍንሉን እዮም ድፍትኑ ዘለዉ ኣብዚ ክንደይ ክወስድ ክልቲ ኩናት ንዝበልዎ ኣይፈልጥን ኢልዎም ሕፅር ዝበለ ኢራን ሕማቕ ስለ ዘለዉ ፋሕፋሓቲዎም ስለ ዘለዉ መን መራሕዮም ስለ ዘይፈልጡ ዘለዉ በቃ ዋላ ሓንቲ ክገብሩ ይክእሉን እዮም ዋላ ኣነ ሕጂ እንተደልየኩ ነቲ ኩናት ሕጂ ገዲፈ ክመፅእ ክእል የብላ ኣሎ ሓሶት ኣይንኣምነካን ኢና ይብሎ ኣሎ እቲ ሚድያ ስለዚ ካልኣይ ድማ ኣብ ኢራን ኣብዚ እዋን እዚ መራሕናቶም ብጣዕሚ ተጎዲኡ ከም ዘሎ ፈሊጥና ኣለና እቲ ሱፕሪም ሊደር መን ከም ዘመሓድሮም ዘለዉ ናይ ፍለጥን እዩ ዘሎ ዝብል ዘረባ ድማ ማራ ፑሽ ይገብርዎ ኣለዉ ካልኣይ ድማ እንታይ እዮም ዝብሉ ዘለዉ እቶም ወታደራውያን ጀነራላት እቲ ናይ ኣይኣር ጂሲ ዝበሃል እቲ ወታደራዊ ክንፍናቶም ንሱ እዩ ነቲ ስልጣን ተቆፃፂርዎ ዘሎ ገበርትን ሓደግቲ ንሶም እዮም ዘለዉ ስለዚ እቲ ናትና ወታደራዊ ቅልፅም ዋላ ዝኾነ ስጉምቲ ተወሰደ ንዓታቶም ንዲፕሎማሲ ከምፆም ኣይክእልን እዩ ምክንያቱ ፍፁም ዲፕሎማሲ ዘይርድኦም ፅሉላት ወታደራዊ ሓለፍቲ ስለ ዝኾነ ገለ እዮም ዝብል ዘለዉ በት ሓደ ነገር ድማ በሪሂሎም ኣሎ ኩሉ እቲ ዘለዎም ዓቕሚ ክዕውቶም ከም ዘይክእል ካልኣይ ዶናልድ ትራምፕ ካብቲ ቤዝ ናቱ ዝመፆ ዘሎ ዘረባ እቲ ንሱ ክዛረቦ ዘይደሊ ከምዚ ፀቕጢ ዘይብሉ ግዜ ከም ዘለዎን ብዙሕ ኣማራፂ ከም ዘለዎን ዝገብሮ ዘሎ ሓሶት ምዃኑ ብተደጋጋሚ ይገሃድ ኣሎ እቲ ጉዳይ ንክሸፋፍኖ ዝፍትን ዘሎ ድማ ከምቲ ዝድለ ውፅኢት የምፅእ የለን ዝኩሉ ነፈርቲ ዘርእዮ ዘሎ ዶ ሓረካት ዝገብሮ ዘሎ ዶ ባሕሪ ንሃርም ኣለና ብሎኬድ ጌርና ኣለና ኔይቭናትና ፅቡቅ ኣሎ ገለ መለ ዝብሎ ዘሎ ኣብ ባይታ ለውጢ የምፅእ የለን ይብልዎ ኣለዉ ንዶናልድ ትራምፕ ትስምዖ ቋንቋ ግን እዚያ እያ So much to discuss right now about where the president's standing, not only with Democrats, but mainly with independents and even some Republicans. There's a Fox News poll out yesterday that shows the single issue that matters most to Americans is a single issue where Republicans are doing the poorest. And it's tied to the war. The latest Fox News poll shows Americans growing increasingly pessimistic about the state of the U.S. economy. 70%, 70, believe the economy is getting worse. That's up. እዚ ትሪእዎ ዘለኹም ካብ መን ዝመፀ እዮም ዝብሉ ዘለዉ ፎክስ ኒውስ ዶናልድ ትራምፕ ቴሌቭዥን ይርኢ እንተሎ ነዚኦም ጥራይ ዝርኢ ፎክስ ኒውስ እዩ ዝርኢ ዘሎ ንሳቶም ብዝገበርዎ መፅናዕቲ
ትሪእዎ ኣለኹም እንታይ እዮም ዝብሉ ዘለዉ getting worse the economy ቁጠባ ናይ ኣሜሪካ ናበይ ገፁ ይኸይድ ኣሎ ንዝብል 70% እናተበላሸወ ይኸይድ ኣሎ ይብሉ ኣለዉ ምስኪን ናይ ዶናልድ ትራምፕ whatever he's trying to do not working ኮለቱ ድፍትኖ ዘሎ ይሰርሕ የለን I mean CNN تقول fake news CNN fake news New York Times fake news Wall Street Journal fake news ABC NBC DCC I don't know كم قبل ندوعل كلهم fake news يزول زلهم now Fox News fake ندحرلو نبعل السوم fake مالتيو fake مهانو كان فلتني ناقن كم زاتري وازل لهم 700 Republican parties بحال دما بحنت نقر ترايز فلت قالوا كل نانس نسناتهم قديفكا ابكو طبعا سوميم نفعاتي لوميم كم عين سئلي كزرقو هيام زدليو سلازي دونالد ترامب كما تخلو نتي جو بايدن زغطلو زنبر عبدان ناي قطبا ناي كونات بحال زرو نعو قديفو نقطبا كاستخاخلنايو بيزنس مانيو غنزب زردوي قطبا زردوي قلمله زردو تباهيلي متي الجدما دحر عامتن almost عامتن 4 ورحنا كرسي getting worse كابتو زلو زغدد خيديو اذا زربازيا قد ما عامت كوين كاتري خلقه 55% درو حماق يخيكم زلا تعريف قلمله غيرو لزنبر سلازغونه حماق يلو مانيرو حريه دما تسفا نيرو كفتن مخاني نغر نيرو حج كن 7 so I don't think تغير زخل هذي مخنيات قد ما عامت 55 نيرو ناب 7 يدي بزلو حجي ناب 55 نقمل سون ابيدي كون نابنت كمرداتك نوسد 55% كوينو قلتي اب قطبا حماق الله زبل قمقام بسنك تعريف نيرو تعريف قنا بيديو دونالد ترامب امبوز زقبر نيرو ني ني هند كندزي ني تشاينا كمزي نوب كوريا كمزي ني اوروبا كمزي ني كندا كمزي نكمزي نابلي بعلو يدزز نيرو وخلاص زراربا نيشتي ورقه صيف دما غريفه يلو خك بالخليو ابيدو سلازخونسو كم غيرو دما نز قطبا ارغاغي ونيرو نغلكسي نز حجاتي وزلغن there's no way out كابز حجاتي وزلو بورقات كصحف هيكل نبرتو طريف خيد هيكل بكل كسلط كمزي كلي تنغير زلو كابزيا غداي زيا ولا انكوت إيران سنتايلو منهم عليهم زبلو زلو فيك زخوني عوض كبو أمسيلهم زي قربت اللي عوض يبومو نكوت كحجزوه ويونزو أواتصا كبو يفتن على يبلالو but they are not ready to give him that إيران نشتي تنفاسون كبوي دليل اللون كل زي negotiations كجبر دليل لغو كلتا محالته دو قلما لزبلو زلو عبت أولا مسمسوه ولا تتدلي وخ قبر الكمية اسكا كم تعوض كجيران خوت قبروا لي بلا مالا كجبروا لي دلينيا سلامتاي كجبروا لي زي دليل دحري لكم دما قد محجي أبتاني عصرت غلطة معالتو كوينات زبال تاقيرهم له كبيت زخونة دبدا مزقبروا لهم تاقيرهم سو قبر ملساي نقبرينا دحان نقد شماوز زخونة نشتي متكعتي أب قطرك نقبرينا شعوت هرموت ميسايل أما بوغيرنا كم زهرمنا تفتينو كنودو إينا لهم دحرجو كوينات نغي قبري لهم ترى يب دونالد ترامب تقمتي له ماتيو انت خوينا ماتيو امري مالو حجي they don't want to give him the chance أو تأساس بيقو بريزيدنت نتو نكتحن ادل كوباي دلينيم بقمت قالوا بريزيدنت نتو نكعنيهم زدلي وزلو the situation is this زازر بازي سمعوا صبغ يا رخت برهالك مامزي time in their existence somebody is telling us no. They're sticking a finger in our chest and saying, here's the new deal. We can't deal with that. I mean, I'm telling you, I think that that's the primary thing. Our whole brains are wired with understanding that we're the big guy, the LeBron is the little guy, and we can do whatever we want when we feel like we can walk away until the next time, and they'll just stay in their box. And for the first time, they're not staying in their box. Oh boy, this is a very important one. تايز بلزلو أمريكا بتاريخها نمجمريا جزية زدليتو تركب زنبرت زدليتو كاب تشاينا يقول كاب راشيا يقول كاب زخون يقول حيلي مبزحت جزية تدليو نقر تركب أمريكا انتس بقطبة فراريها انتس بوتهدرا فراريها انتس بقدا فراريها ترغبيها مت انتن هقرات عبيتي زخونا مت انو مفرهنا تادما عبي سلوالو نيرو غدا ولو ان تشاينا امنا يمدفر نيرون كاب قدنا أمريكا معناته قطبة ناتو عبي تكساراناتو عبي سلو زخوني بس جزية زنات غير خيدالو ስለዚ ኣሜሪካ ኣብ ጣውላ ተደልዮም ይመፁ ተደልዮም ድማ ኣይመፁን መብፅዓይ ኣቱልካ ተደልዮም ይገትፍዎ ክፍርሙ ሕራይ ክብሉ ይኽእሉ ተደልዮም ድማ እምቢ ይብሉ ዝሓቶም የለን ንመጀመርያ ብሂወቶም ኣሜሪካ ክትልምን ክትንብርከኽ ትግደድ ኣላ ይብላ ኣሎ እዚ ድማ መራሕቲ ናይ ኣሜሪካ ጋሻ ነገር ይንዓታቶም ን80 ዓመታት ወይ ን 73 ዓመታት ኣይፈልጥዎን እዮም እዚ ጉዳይ እዚ ኢሉ ዝደልይዎ ኩሉ ግዜ እዮም ዝረኽቡ ወይ በመትላል ረቦ ወይ በቁጠባ ወገዳ ይረክቦ ወይ በወታደራዊ ዓቅሚ ይረክቦ ወይ በገለ ነገር ሲረክቦ ንመጀመርያ ግዜ ብዝደለይዎ መንገዲ ዕድል ከሊያቶም ዘላ ሃገር ኣጋጢማቶም ኣላ እቲ ዝገደደ ክፋል ድማቶም ካልኦት ኣሜሪካውያን እንተወሓደውን ኣገለገለ ግዜያዊ ስዕረት ክቕበሉ ይኽእሉ እዮም ኢሉ ዶናልድ ትራምፕ ዝበሃል መራሒ ድማ ዘሎ
بجك هذا زوليو تدي كوين نيغوسيشن ديفلت لذي إذا حجاتنا زلنا مدرخ ني أمريكا أزيو أجرامن كبيد رياتو زي تفلت تدالياتو له زي تفلت شجر قتي ما خمسة ليهم زنقول زلوا and this is also very interesting eye opening بلو عيننا ناي تمكرنا إذا كسبات زخفت قداي أبز كم تري وزل لهم دما كل زي بحال زلوا كقبلوا أبي ومزل لك هاوز بقص زلوا سلزي they cannot really نزي نجار زكردوا أي كألنا له تكون تادما كابيدهم كاب كنا تاتهم كتعلي دوت زلوا سلزي إذا بزت سمعوا أنا أحكم ناي ممرار انتهي يخبر نيكس موفناتو زبل كاوز بقصي now let's shift to Iran كبخمير يولو. You were listening in to what Donald Trump was saying. What were your initial thoughts there? Well, I think there's an agenda there. The United States, not achieving anything through war, took its goals to Pakistan and was faced with a defiant Iran that came out of the war with a stronger hand. And so they found out they cannot impose what they want on Iran, ergo the siege on Iran. The siege so far hasn't been economically effective. They attacked one Iranian ship and the Iranians retaliated and they stopped. What makes you think it's not effective? Yesterday, Caroline Leavitt, the White House press secretary, says the operation انتهي مزبلو زلو زتري وزلو متي مركب إيران كان بحدش حنتك على حزنا لنا زبلو زلو يم بحفشة دحرز ديمقراطنا تقصي كزراربو زقبوم دي تزراربو لو قداي دونالد ترامب بزح كصحفن بزح كفرارن إيران بزح إيد كم زي بلان عام خم زي بلان يقلت قلنا له مراحتنا إيران دما كم زي ترقاقون يردو كم زي اللون يقلت قلنا له يبلالو نسد ما بقمت علو إيران كابتكينات حي لا يوتيا أبتكينات كنتاتا فليت أصل زوص دما بتأولا خيدا بزح قطات قبر دليتي بلان نأمريكا دما جريل ومعلو من جدد ما يدليله كل تزفتن وزلو فجيت حتى زلا دونالد ترامب بزح عوتن بزح كاردا بيدو كم زلون إذا نقر زلو نعخاتكم دما بقط أبا أسيركم كم زلون إيران أسيروا خم زلو يتزارب زلو بخمي إيران كسجرات خلز بالحق. House Press Secretary says that what they call Operation Economic Fury is putting maximum pressure and that Iran is losing something like $500 million a day or something like that. Well, I would take anything coming out of that administration with a big load of salt. The Iranian sources are saying there is not a single ship other than the one that Iran retaliated for its seizure. There hasn't been a single other ship that was stopped by the Americans, and there's a reason for that because the Iranians made it clear: if you do this, we will retaliate. It's an act of war. We'll not just sit on our hands and wait for you to suffocate us. And so. إزنام دقيفي دسمعهم زلون تايز بالزلو كاب ميديانا أمريكا زمت تنقاقا خدليكم بتنقاقا يناقنن ببوزلنا يبلالو مغنياتو زاربو زلون زقبرو زلون النبينيلو من إيران ميديا ومن إيران من شتات كم زقلت وزلو زخونه يكون أتوات غير لهم كم زي اللي مزاربو زلو زمالته مالتي مراقبناتهم بفلاي نداجناتهم نبعداقا ستتي لي خيط كم زلو بجكاتن كلترين سلسته كم زحزوان أمريكا زحبروهم كال نجر أي كالكالونان يمزولو زلو مغنياتو نساتهم يزراربو لويم تحر مغارجا بملختي يتحلالف لويم بزي اتوا بلوكيت غير كازا لها كم كيناتنا نغصر نحنا سلازي زقوني يغنس قمت توزق قبر ملسك نوسدينا سلازي يتأمامتو يوم زلو نخالي سبيهم برد يتخاخصو زلو دمسلو زلن بر يتأمامتو نك التخاخص ريد كم زلويو زينا قرزلو مرأيانا تدما أمريكا بأفايا تزارب زلن بر تخل كلون كم زي اللاي زينا قرزلو بزحات ناي ساتلايتي مجلس زبزلو نتي ناي مراخب قعزو تراكس قبرون زلو كم زقلت وون بزحات مراكب نايران يوزع كم زلو أيام زينا قرزلو سلازي እዚ ጉዳይ እዚ ጥንቃቐ ዘድልዩ ብዙሕ ፕሮፓጋንዳ እንዳ ዶናልድ ትራምፕ ይገብሩ ከም ዘለውን ትዘግብሮም ዘሎ ምክንያት ድማ ዶናልድ ትራምፕ መዋፅኦ ይደሊ ከም ዘሎ ኩሉ ሰብ ፈሊጡ ኣሎ ኤቭሪባዲ ኖውስ መዋፅኦ ይደሊ ከም ዘሎ ኦፍራም ይብልዎ መህደቢ መንገዲ ይደሊ ከም ዘሎን ኢራን ድማ ከሊኦሞ ከም ዘለው እዩ ዝንገር ዘሎ ናብ ኩናት ክምለስ ዝኽእል ዶ እወ ኩናት ተመሊሱ ግን ክቕይሮ ዝኽእል ከም ዘየለ ይፈልጥ እዩ ክድብድብ ከም ዝኽእል ክዕኑ ከም ዝኽእል ይፈልጥ እዩ ግን ካብቲ ቅድሚ ሕጂ ንላዕሊ ዝተኮሶ ክተኩስ ኣይክእልን እዩ ሓደ مخازننا يا أسوار بزع قدي لهم زلهم زنقول زلوا سلازم نعوك تكون تخينوا ونكوت أسوار أب عمد نابنة تماهك مثال تقند مثال البال 8 ترايم زفرين عمد يعني شو ما أنت بيتد ما تكسله سلازي نتما خازنة تريف زلوا نكودد عنبر بفلو نكس عرض غلط علامات حرم يكلني سلازي إيران لما نزاقم جيم مالو ندحرتو كينات متيو كدبدبيو كفرسيو انت خونه نتعاودو كينات يقول نتي وشمط حرموس كخفتا يكونن نتن هاجرات عرب كتحنانا يكونن سلازي كل كراخلو دونالد ترامب بزا غرورو يمحزو مزلو نابز بلوك كم زي اللي ما فليتو مالو جن ايران زخبال كله دما
عندها خبر خايد اليلو تنقاق بزمل امنتي زلو كنتات كخدو زفتنو زلو and this is very very interesting time بكل من قد كتريا خلها now بكل من قد كنريو بنا إيران ترينا قال خي مسلكم بكل من قد كريكم كفتني On paper, if it is implemented, it can reach to $400 million a day. It hasn't been implemented. That's why the Iranians are thinking this is not an economic siege. It's a cover for bringing in more forces and equipments for the next round of conflict against Iran. And the other part of the agenda he talked about is creating divergence or division within Iran. On the level of leadership and on the public level. Just going back to that point that you made there, you're saying that Iran believes that this is all stalling so that the Americans could regroup and sort of carry out their next phase of this war. But interestingly, that's what Donald Trump thinks as well. That's what he said. He thinks that within these 2 weeks, it's given Iran a chance to reload, he said, during the 2-week hiatus. Well, that's, he's the one who extended the ceasefire. He could have restarted the conflict, but he's, accumulating power to. Oh my God, this is a very scary time. بعين إيران إذا قد عايزي ني دونالد ترامب كل جزء تكمل زلوا تاكتيك أصواري يكب سلزلوا وتحضراتي يكب سلزلوا تا سالسيتي جورج بوش تبهال إيركرافت كارير بغيها بحر خيط مزفريها دباو كفالنا أفريقيا جيرا زيرا مزت حجي أبزن معلتات زياتن تأتوا لابتبوتات سلازي نجد لكم زلوا نكينات كل تزقبروا زلوا حنت تويت أبزي قد مستوى ساعات صحيف واقل طيف قندم سيسوا جن already تي كنتات رأيو أرمينيا زبال هجر بنيو زلوا بتكاسبيانسي أرمينيا زبال هجر مريتان إيربورتات ناتان أفكيدات لنا نعود تدكيفنا إيران كنحرم يغني لنا أرمينيا يلو لك أرمينيا كابن إيران نراشاك عند سقات سلازي نايراشا سقات كيف لو تيصيفوش قدام سيلو مقلتي في دم سيسواغن سكرين شات جيرو ما تزور الله تاي مالتيو ናይ ኩናት አልተርናቲቭ ዝደል ዘሎ ኩናት ክገብር ከም ዝኽእል ሲሪየስ ዝኾነ ገምጋሚ ዘሎ ኩናት ክገብር ከም ዝኽእል ዶናልድ ትራምፕ ምክንያቱ ብኻል መንገዲ ክወፅእ ከም ዘይክእል ምናልባት ብኩናት መፍትሒ እንተረኸበ ሳጥራይ ተሪፋቶ ዘላ እስራኤል ድማ ኩናት ንክገብር ኣመና ፀቕጡ ትገብረሉላ ስለዚ ከም ትሪእዎ ዘለኹም ብዓይኒ ናይ ኢራን ንኩናት ይዳሎ ከም ዘሎ እምበር ናይ ሰላም መንፈስ ከም ዘይብሉ ትብለላ በቲ ካልእ እሳውን ተሓቶ ፀኒሓ ንሱ ግን ድብል ዘሎ ኢራናውያን እውን ይዳለዉ ከም ዘለዉ ንዓኸም ይተኸስስ ዘሎ ኢሉ نعنا قاعد خصص هاي مثلاً معناته مقراص نيتوسي مستودع كينات كجمر مخالة دالين تزنبري له إيران وكونت مقراص توسي أي تقبلته نتي دعرق التصومنا إنها واحد تونيلو سلذي إيران سلدي دلوتي ديت قبل زلا دونالد ترامب قد زنا وحو سلدي تدالوي كينات كم زلزلوجن بكل من قدي نببالنا نبكينات قد سكخيت كم زغل فليتنا لنا التونكو جنت كوينات نتزدل يزلو كم تسأل يكون حتى نتبلع تساطر هيك اسمعكم because there is no economic logic to what is going on. The economic siege is going on. We don't have any variable validating that claim. To me, that's a very clear, basically. I mean, it is true. There has been times when, for example, the Strait of Hormuz was opened, and then suddenly the Iranian Revolutionary Guard, you have the supreme leader. They're not they won't basically, be transparent in their decision-making process for a good reason. Their leadership is the እንታይ ስከይሎም ኣብዚያነ ታ ኩላ ዶናልድ ትራምፕ ጭርሑ ዝጥቀሙላ ዘለዉ ዲ ባንክ ገይሩሎም እንታይ ኢሉ ብዙሕ ግዜ ኣብዚ ምዕራባዊ ሚድያ ክዝረብ ከሎ ዶናልድ ትራምፕ ተደጋጋሚ ኣብ ውሽጢ ኢራን ቶም መራሕቲ ይረዳዱ ከምዚ የለው ዝግለጽ ዘሎ ንሕና እውን ገለ ምልክት ናቱ ርኢና ኢና ምክንያቱ እቲ ሚኒስትር ጉዳያት ወፃኢ ናይ ኢራን ወሽመጥ ሕርሙዝ ተኸፊቱ ኢሎም እቲ ወታደራዊ ክንፍናቱ ድማ ድሕሪ ዝተወሰነ ሰዓታት መጥቃዕቲ ገይሩ ስለዚ ዘይምርድዳእ ብዙሕ ንርኢ ኣለና ስለዚ ምርድዳእ ከምዚ የሎስ ይንፀባረቕ ኣሎ እዩ ምስ በለተኖ ተጋጊኺ ኢልዎ ኢራናውያን እንታይ ሜዳ ኢሎም ዝፃወትዎ ዘሎ ጌም ኢልዎ እዚ መጀመርያ መን ምዃኑ ወሳኒ ዝኾነ መን ወሳኒ መራሒ መን ምዃኑ ከፍልጡ ይደልዩን እዮም ዘሎ ኢልዎ It's very brilliant ምክንያቱ መራሒ መን ምዃኑ መን ይድውስን ዘሎ ተፈሊጦም ክቐትልዎን ስለ ዝደልዮም ኢሉ and Iran is not giving them this information መን ይድውስኖ ዘሎ ነቲ ኩናት መን ከምዚ ኢሉ ክቕፅል እንታይ ክግበር እዩ ዘተ ዲ ክግበር ኩናት ዲ ክቕፅል መን ወሳኒ ዘሎ ኣይፍለጥን ኢሉ እዚ ድማ ኢራን ብስትራቴጂ ዝገብርዎ ዘሎ እዩ ምክንያቱ ክስተይ ድውስን ዘሎ እንድሕር ኢሎም ንዑ ክቐትሎ ክፍትን እዮም ንዑ ከፈራሩ ክፍትን እዮም ንዑ ክጨውዩ ክፍትን እዮም ወይ ንስድሩ ክቐትሉ እዮም ስለዚ ኢራን መን ዝውስን ዘሎ ከፍልጥዎም ኣይደልዩን እዮም ዘሎ ባት እቲ ስርሖም ኩሉ ግን ስትራቴጂክ and coherent ስትራቴጂካዊ ከምኡ ድማ ዝተሰጣጠመ ትክክለኛ ዕላማ ዘለዎ እምበር ሃንደበት ዝግበር ነገር ንርኢ ኣለና ስለዚ ኢራን ብዛዕባ ኢራን ዝበሃል ዘሎ ብኩሉ መብዛሕትኡ ሓሶት እዩ ዝብለና ዘሎ ኦኬ ናው
دونالد ترامب أكمزي مواطر كله انتي كجبري خاطس به مواطر كدلي قال نجار كفتر قال زخون يكون بالحكي تكامي خاطس دليو نو دونالد ترامب كم عين السبع يكون شجر أيس أجبني مخنياتو انتي جيرو لما سلكم لانكنه مس إيران زلوت أجمع كي ودو خلو زي اسمعوها. About Donald Trump's naughty or nice list. I know it sounds oddly festive and theatrical, except it may actually be foreign policy. And the implications may belong squarely in global. Donald Trump has done it again. He's invited fresh trouble. This time it's over a reposted video. Let me break down what happened here. On a social media platform, Truth Social, Donald Trump reposted a video. The video features a radio host named Michael Savage, host of The Savage Nation on Newsmax. And in this video, the host goes on a rant about birthright citizenship, about how babies born in America automatically become citizens, and about how that policy, in his words, is being abused. And then he says, he calls India and China, and I'm quoting here, hellholes on the planet. Trump is of slaves, not for everyone else. لنكن انتي جيرو لما سلكم زي باشاي كل جزء أوعى شجر مخانو أي ترفون انديو نهنداويان تشايناويان هذا نتربعته هذا نتبحمشته ويكا كلتنا شو منت بليون نهيز بعالمنا بحنت تويت نغلط يوم تعريف له إذا سبزنكو أنا كوي لكم يكاس النابلن أمريكا بعالو نبتا مقابرات وزازور له سبزي بفلا إن هنداويان أنا قربت اللي تحقسي كجان لكم عيدلني مغنياتو ددهريو kissing my ass يلو من مع كوريك سعمز دليز نبر فلايت برايم مينستر هندي كم ولا تنا ميديا أنا هندي ناب أمريكا تفوتهم كتفوتهم إسرائيل كتفوتهم حفكفكم لساني عميم دونالد ترامب دما إذا سبازياتهم ساكت يوم بقى أبزمت يوم نزع عدنا دبلاشولنا دول وسوميم عدهم حدا الدخا هل هولي الو خمزي قهر نفسات زخونا عديو كابو متيوم دما أبزع عدي قال يوم لابتوب حزم متيوم أبزير بشنالو نيشايناويان ونصريف كلت يوم دما بفلا هند دما عبي كنت عزلو في السوشيال ميديا كبيت زخونا قبر ملسي بولو أتي شيرت قبر فيديو ناي حدا أزي علي تاوي فلا إن هندن زي سبزتري وزلهم راديو يزتكم نهنداويان بفلا إن birth right citizenship زبلو عاوز تولد سب زيجنت وهابي زبلو هنداويان ببزح كم تقاملون التكتيك تشايناويان ونكم هم تقاموا بمقبار نخلط يوم بججف زقلت عرفت تزاريبهم زي صحف نوع صحف دما في السوشيال ميديا بتيوم منيستر قدات وتعينا هندي كملس confidence يبلون كملس هيكالن سلزي ججف زبالة عرفي كبت زبالة سقمت توسيد له تي فريم مينستر قط أنا تقولي زي وهابك على هندي قط أنا توم قليت أمانة تشايناويان كوردي سلزين عقوبة بزح أي أخباره هيبونيم أنا هندي ميديا جن بزح سلو جاو زبل جاو قبلهم وعليو ما بل ما جمريو جزء يكونه ما بل سالسا يجزي ربع جزء يكون بس عرفهم زلوا كابسلت عند مستراي مخاني هندي أبغونو نخجبرا أمريكان هندي أبغونا نخجبرا يمزلوا من وزلوا تم بدحر مقارجة إليت مالتيو نسقان هندي عدلا أبزر خبيت صرفهم زلوا نتوم سيليكون فالينا هندي نت تالنت بولنا هندي دما ناب أمريكا كم زي أتجير ولو كم زي مالت جمهورات نفعات منسيات نا أيتكي لاتات كابندو مسيوم نتكو طبعا هندي نا أمريكا زنك ساقصو زنبرو كم زي مصغير ومالو حنت كابتي نتي أمريكاويان أبزع عدن خسرعو عدلك فترة لومي سدتني أبزع أبزي كم زي ما تصخ قبري دبل مزبع علي لما ماسك زباسطو نساتا H1B بحال فيزا نعاون كنا وحيد لين من البعد بوك ما تنزل 100 شح كفل له تا كامبانك تكفل له لو قال بمبال أبزيا قال كفان نتماجا زحقو سلون بني رويو جن بس تري وزن لهم نهندن تشاينان بحارك زين تشاينا كل زي مستتفانونيا من هندقن لنكني أقطعوا نداويان It was for the children of slaves. And what you really have to do, and I don't think the lawyers talk about it as much, look at when the Civil War ended and look at the date. كم تري وزن لهم تي برس داي citizenship زبهال بحفشة نماني زملكاتي زبلتلو دكتهم جيلاتات نزنبورو دامبر أبزمتي خواليتكا citizenship ويكا زيجنات كتوسدال لك مالتا يكون عكت فادللو دونالد ترامب أب أمريكا سلتولدت راي زيجنات كوهابا يبلون تبل سينماغوت أبرت عيد سرح لازلو تطو كبلوا ما يسعر له كسلطهم ديت سلطهم كالارستيا نعم إذا قد عايزي مسندت راي كمون تدخونير دحان مبالكايو مستليان دمالن كان مستا فتاويتو تبال دنبرت مستليان وانت بايسلو بسمعوها
Same relationship with Italy right now, and Giorgia Meloni? No. She's been negative. Anybody that turned us down for helping with this Iran situation, we do not have the same relationship. كم زتري وزلهم مس جورجيا ميلوني دما تبايسلو زخونه سبب زكيناتنا ايران اب غناي كوينو زي تاقعلي صلاعيو مس دما صبغ زمدنا كلونا ايدلني بمبال نجورجيا ميلوني تا انكو ناي امونغو يربا حورتن بينتون يرازلوا زنبرو مسا زمدنو بتيخو خمزلو يزنقر زلو جورجيا ميلوني نبعلا مس دونالد ترامب زلوا قربت ابتناتا بارتي عبصقن فتيرلا نيرو مخنياتو ابطليان مرة تسأل إلى دونالد ترامب صلاته زحت اللو أوروبا بعبيو دونالد ترامب يفتووني زخونة بوليتيكانيا قد معامت مس دونالد ترامب سسقع تناي كونسرفاتيف منقصقاس تسفاصل زنبرو لو تخقبر خلي كابكيناتن قالن كاتحنانا يخلي زبل الناس اللي زنبره دقف نيرو حجي حسوت مخانتي ني دونالد ترامب حزو زمص ماغا زبحال ትርጉም ከም ዘይብሉ ተረዲዎም ኣሎ ስለዚ ካብዚ ጉዳይ እዚ ክንረሕቕ ኣለና ክንሃድም ኣለና እምበር ዝመፅእ ለውጢ የለን እቶም ንዑ ዝድግፉ ዝነበሩ ድማ በዚ መንገዲ እዚ ዝመፅእ ለውጢ የለን ብምባል ካብ ጥቁ ክረሕቁ ኢና ንርኢ ዘለና and this is actually the biggest breakup ይብልዎ ኣሎ ምስ ኤውሮፓ ይባስ ኣሎ ምስ ኣሜሪካ ይባስ ኣሎ ምስ ህንዲ ይገራጮ ኣሎ ብተደጋጋሚ ምስ ካልኦት ዓለማት ድማ ብቀደሙ ዝምደና ይነበሮን ስለዚ እቲ ኣካይዳ ናይ ዶናልድ ትራምፕ ንኣሜሪካ ብጣዕሚ ዝጎድኣ ዘሎ ዝብል እምነት ኣለዎም ከም ድሌትኩም ኢንተርፕሬቴሽን ክትብዎ ትኽእሉ ኢኹም ናው እዚ ከምዚ ኢሉ እናሃለዎ ከሎ ሓንቲ ነገር ግን ብተደጋጋሚ ትዘውር ኣላ ብፍላይ እቶም ማጋ ዝነበሩ ኣብ ጎኑ ኮይኖም ኣጆኻ ዝብልዎ ዝነበሩ ከነጥፋክ ኣብ ጥፋትካ ጥራይ ይራኽበና ይብልዎ ኣለዎ ስምዕዎ cannot wait for the Democrats to take the House. They subpoena and investigate Kristi Noem, Lauren, and Corey Lewandowski, and they find so much corruption. It's going to make the impeachments during Trump 1 look like a joke. All that stuff about Paul Manafort and the business documents and the Ukrainian phone call. The corruption that they will discover when the Democrats are in the House, it's going to make all that stuff look like a joke. And they're just going to keep stacking it up. ዴሞክራትስ ክመፁ ጥራይና እንደልደለና እዮም ዝብሉ ዘለዉ ፀላይ ዴሞክራትስ ዝነበሩ ብሰንኪ ዶናልድ ትራምፕ ናብቶም ዴሞክራትስ መሊስዎም ኣሎ እንታይ ዝብል ዘሎ ዴሞክራትስ ነቲ ሃውስ ተታዓዊቶምሉ ቅድሚ ሕጂ ከመይ ገይሮም ናይ ኮራፕሽን ደሊ ጉዳያት ኣልዒሎም ብኮራፕሽን ከሲሶም ላል የብልዎ ነይሮም ሕጂ ግን ሩይ ዝኾነ ናይ ኮራፕሽን ኬዝ ኣለዎም ቦይ ዶናልድ ትራምፕ ጠፋእካ ይብልዎ ኣለዉ ካብ ሕጂ እንታይ ዓይነት ኮራፕሽን ትዛረብለዎም ስምዕዎም ኣብዚ appropriate that the president's son, a company that is backed by the president's son, should get a government contract, period. The Trump family has made $1.4 billion. $1.4 billion since he was president. He was a lot. The best argument was always እዚ ዲቤተር ይኹሞ ደቂ ዶናልድ ትራምፕ ኣብ ሰንኪ ስልጣን ናይ ቦም ዝረኽብዎ ዘለዉ ስልጣን እዮም ዝዛረቡ ሕጂ ንኣብነት ዝዛረብዎ ዘለዉ እንታይ እንተኢልካ ኣብዚኣ ስምዑ ከም ኣብነት ናይ ኣቦም ፕሬዚደንትነት ተጠቂሞም ክንዲ ምንታይ መህብተም ተጠቂሞም ልኹም ዘለዉ son. Critics are calling it corruption and profiting off the presidency. Eric Trump did a victory lap this morning on Fox News after securing that $24 million defense contract from his father's administration. And for Fox News host Maria Bartiromo, ኤሪክ ትራምፕ ዝበሃል ወዱ ዶናልድ ትራምፕ እዩ ኣብ ሓንቲ ትካል ናይ ሮበትን ናይ ድሮንን ገለን ተፍሪ ምስኣ ከም መራሕዲ ከም ሓደ ናታ ኣካል ናይቲ ቲም ገይሮማ እታ ትካል ድማ ካብ ፔንታጎን ናይ 24 ሚልዮን ኮንትራት ረኺቦም ኣብ ፔንታጎን ሓላፊ ዘሎ ፒት ሄግስ እዩ መጋበርያ ናይ ዶናልድ ትራምፕ ስለዚ ኩላ ወዱ ናብ ሓደ ትካል ይኣቱ ከም ፕሬዚደንት ወይ ከም ዳይሬክተር ይኸውን እታ ትካል ካብ ፔንታጎን ኮንትራት ትረክብ ናይ ሚልዮናት ብርክናታ ንሰማይ ትኮስ ይህብትሙ ናው እዚ ኣብ ውሽጢ ኣሜሪካ እዩ ካብ ደገ ብልጭውና ድማ ከረየኩም that was cause for celebration. Joining us now is Foundation Future Industries founder and CEO Sankat Patak and the company's chief strategy advisor Eric Trump, President Trump's son. ናይታ ካምፓኒ ዋናንን ቺፍ ስትራቴጂስት ኣድቫይዘር ብርግፅ ወድኑ ዶናልድ ትራምፕ ቺፍ ስትራቴጂስት ኣድቫይዘር ኣማኻሪ ምክንያቱ ኣብ ጥቕሚ ተምፂኻዮ ኣብ ፔንታጎን ኮንትራት ንክትረክብ ስለ ዝሕግዝ ወዲ ፕሬዚደንት ስለ ዝኾነ ጥራይ ዘይኮነ ዶናልድ ትራምፕ እንታይ ዓይነት ሰባት ኣብቲ ላዕሊ ኣቐሚጡ ኣሎ ካብዚያ ንላዕሊ ብርህቲ ነገር ናይ ብልሽውና ክትሪኡ ትኽእሉን እዮም ስምዖም ምሽዑ Congratulations to you both. Thank you so much for being here. Now, you'll recall Bartiromo was among those accusing the Biden family of enriching themselves from their proximity to the White House. ትማል ግን ኢሎም ወዱን ጆ ባይደን ኣብ ንእሽተይ ኮንትራት ተረኺቡ ኢሎም 50 ሚልዮን ድዮም ወላ 50 ሽሕ ዲ ገለ ረኺቡ ኢሎም ዝገብርዎ ዝነበሩ ስምዑ እንታይ ከም ዝገብርዎም ንኽትፈልጡ ኢሎም
Hunter Biden was selling influence and selling visits to his father, selling this okay on deals. Hunter Biden and his associates courted business in countries that correlated directly with Joe Biden's work as vice president. These people didn't come to Hunter Biden because he understood world politics or that he was experienced in it or that he understood Chinese businesses. They wanted him for the access his last name gave them. Hunter Biden used his father's position. ስለዚህ ዘን ቃላት ኩለን ዝጥቀሙለን ዘለዉ እንተሪኹሞም ኤግዛክትሊ ንዳ ዶናልድ ትራምፕ ከርማ ዝኽእላ እየ ምክንያቱ ናይ ቴክኖሎጂ ሰባት ኣይኮኑን ናይ ክሪፕቶ ሰባት ኣይኮኑን ናይ ገለ ይኮኑ ናይ ሪል ስቴት እዮም ነይሮም እዚ ካልእ ዓውድታታት እዮም ዘለዉ ብሰንኪ ሽም ናይ ኣቦኦም መፂኦም ዘለዉ እዮም ስለዚ እቲ ኮራፕሽን ከመይ ኢሉ ከም ዘሎ ትርዩ now this is only one part the biggest part is going to be this one ኣብዚያ ዘላ ከስማዓኩም የስምዑ እዚ The Wall Street Journal broke the news that the United Arab Emirates is asking the United States to throw them a financial lifeline, to use something called a currency swap to buoy the UAE's economy. Well, last night, Trump said he's considering it. Possible currency swap with the UAE to help if they need it? And do you think there would be backlash because it's such a perceived to be such a wealthy country? Is that under consideration? It is, but it's been a good country. It's been a good ally of ours. Now, the question is, when Trump says that he might use the U.S. Treasury to prop up the UAE because, in his words, it has been such a good ally, does he mean such a good ally to the United States of America, or does he mean to Donald Trump personally? This is going to be the question. So, Donald Trump بإمارات حتيتو كارنسي سواف نخجبرلهم مسحتته كتعجزهم تخل دي خامس بلو وتصبوز خونو محازانا يوم مزبلة أوكي محازانا إمارات محازانا أمريكا دي خطول ده لخص ويس محازانا عخا بركزنا عخا مخانو جبت تغرب يا حجي كند من تاي جنزب كاب إمارات وسيد خمسلو خبتنا أتابزو وانزي بريزنت كابزو خون تراي كبابي ببليون هزوز أرحبتي دليل اللي بعزلو زبز حق فالدما كاب إمارات كم زمت سيزنكر ناو سمعوهم زنتاي زريكا ديمقراط سبتي حاوس تعويتهم دونالد ترامب كبيت بده كقط ما هم زغون كعوته دي ما عوتهم كلا رسوينهم جن كتصلوا وين كما يجننوا وين Because, I mean, 4 days before Trump was inaugurated last year, an investment firm tied to a member of the UAE's royal family. 4 معالتك مثل أمر كابو 500 مليون ويكفرك بليون دولار أبتي وول ليبرتي تبناي دونالد ترامب أتكال زي شيخ ناي شيخ تاهون بحال كم زي ذكريو زي قدمي 4 معالت سلطان محازوت رايو كنا حدا يكون جبتي أبو وول ستريت جورنال وسي زنبريات ولا كون زلا بزو غيرهم يم دما بيلا غيرهم زد معلو زلو then يغتل دحريو 287 مليون to Trump family entities قال دما 287 ونكم مليونات ገንዘብ ማለት እዩ እቲ መስርሕ ኒ ዶናልድ ትራምፕ ንትካላቱን ዝወርድ ዝነበረ ካልእ at least 31 million was also stated to flow into entities affiliated with the family of Steve Witkoff. Steve Witkoff ዝበሃል ድማ ተማኻሪ ዝበሃል ዘለውን 31 ሚሊዮን ናብቲ ትካላት ተኸይዶም ኣብ ሆቴላቱ ዝወርድ ዝግበር ዘሎ ኣብ ካልእ ነገሩ ዝግበር ዘሎ ትብልሽውና ናይ ብሓቂ ዘገርም ምዃኑ After that reportedly happened, an investment firm backed by the UAE provided the Trump and Witkoff families with yet another windfall, depositing $2 billion into, you guessed it, World Liberty Financial. Now both President Trump and Steve You can see this. ካልእ ቀፂሎም ኒውዮርክ ታይምስ ዝበሎ ድማ ይብሉ ኣቡ ዳቢ ኮንፈረንስ ኣብ ዝተባሃለ ትራምፕስ ኮንፍሊክት ቴክ center stage an investment fund backed by the government of Abu Dhabi 2 billion deposits $2 billion ኣብቲ ናይ ዱባይ ዝነበረ ኮንፈረንስ 2 billion ኣብቲ ናይ ዶናልድ ትራምፕ ናይ ክሪፕቶ ካምፓኒ ኢንቨስት ከም ዝገበሩ እዩ ዝንገር ዘሎ ስለዚ ንዶናልድ ትራምፕ እምቢ ክብል ከም ዘይክእል ገይሮም ሒዞም እዮም ካልኣይ ድማ ብዓይኒ ሓቂ ክትሪኦ ከለኻ ወይ እውን كحبة أبزيكل من قد غطم تغلقة دونالد ترامب UAE كتكسر ويمكن تودق دلو دون دعيلكم محازانا أمريكا سلزخونة دي كونس نسو بزح إنفستمنت تبتعد سلزلو نا UAE كسارة مالت نعو ولك أو كساراي سلزلك كم زيسخا أب UAE جزاو تجزي خان تلقى مريت تلقى UAE كتودق دلني مهنياتو نعتا مودع نعت كم مودع سلزخونة دونالد ترامب is implicated أو يمزول زلو سلزي نهاجر أمريكا يكونن زوكل التناوت ربحة زيادة نولك أو نايس دراوي نايس درو حتن أو أصله زلوا يزمل كيو زخيد زلوا يمزولوا زلوا زغانتاي زريكا كند من تاي تكونتات ناب corruption كيدو كم زلون أنا trust me مستر دونالد ترامب تسألي وزلوا توم ديمقراط استمتيوم أنت أين شجر كموت أمخانو كنرينا زيك بالكم كل خوجن إسرائيل زلوا زلوا بجمتي تيغا ككلا قالوا لا يكلون كانوا لا ينخلينا but hey we will see
እዚ ነገር እዚ ብቐሊሉ ክኸይድ ዝኽእል ከም ዘይኮነን እቲ ዝርርብ ዝበሃል ዘሎ ዲቤት ሰሪኻዮ ድማ ንዑይ ዘጉልሕ And given the president's relationship to a key investor, why did this company win the Pentagon contract? Why did they get the bid? What made them the most compelling candidate for the job above all other companies? An outright influence peddling element, which is what this is being paid. We do know how he went on television this morning to you made an allegation and now role that Eric Trump played. Why you have 10% comparison to Trump? Why didn't he ever have this? እዚ ዲቤት ተሪኹሞ ብርቱዕ ዝኾነ ክረዳድኡ ይክእሉን እዮም ገሊኦም ዳ ቢዝነስ ናይ ቢዝነስ ስድራ ቤታ ስለ ዝኾኑ ቢዝነስ እዮም ዘካይዱ ዘለዉ እዮም ዝብሉ እቶም ካልኦት ድማ ኖ ብዛዕባ ቢዝነስ ዝጠፋና ሰባት ኣይኮናን ኣቦኻ ስልጣን ሒዙ ምስ መፀ ኣብ ፈቐዱ ዘይትፈልጦ ቢዝነሳት ንኣተኻ ንኣብነት ናይ ሪል ስቴት ካምፓኒ ነይሩዎም ኣብ ሪል ስቴት ኤክስፓንድ እናገበሩ ተዝኸዱ ገለ መለ ኦኬ እዚ ግን ዘይፈልጥዎ ቢዝነሳት ኣቦም ፕሬዚደንት ስለ ዝኾነ ዝኽፈተሎም ዘሎ መስኮት ናይ ዕድል እናተጠቀሙ ኖርማል ገንዘብ ዘይኮነ ወላ ትዕሸል ወዲ 18 ወዲ 19 ወዱት ቤረን ዝበሃል 140 ሚሊዮን ዶላር ሃብታት ኣጥርዩሎ ካበይ ካብ ትሬዲንግ ካብ ናይ ክሪፕቶ እንታ እዚ ታይም ዝብልዎ እዚ ሚም ኮይንስ ዶናልድ ትራምፕ ናቱ ኮይን ኣለዎ ሰበይቲ ናታ ኮይን ኣለዋ ኢትስ ጀስት ናይ ብሓቂ ዘገርም ክሕባእ ዘይክእል ዓይነት ብልሽውና እዩ ዘለዎ እዮም ዝብሉ ዘለዉ and I mean whatever it is እቲ ጉዳይ ናበይ ክኸይድ ከም ዝኽእል ንሪኦ ኣለና ኢማራት ኣከቢድ ሓደጋ ወዲቓ ኣላ ዶናልድ ትራምፕ ምሳቶም ተጨማሊቑ ከም ዘሎ ይነግሩ ኣለዉ እቲ ሚድያ ድማ ዓብ ኣቴንሽን ኣለዎ ነዚ ክርአ ብልሽውና ናቶም ክትነግር ከለኻ እንታይ ደደርየካ ዚ ኣይሆፕ እቲ ጉዳይ ናይ ኤርትራ ቀልጢፉ ክፍታሓልና እምበር ዶናልድ ትራምፕ ካብ ዝመፅእ ዘሎ ዓመት ዴሞክራትስ ኣብ ሃውስ ወይ እውን ኣብ ሃውስን ኣብ ሰነት እንተተዓዊቶም then he will have a very difficult time ከምኡ ድማ እቲ ፅልዋ ናይ ኢማራት እውን ኣብቲ ኣቴንሽን ብብልሽውና ይመፅእ ምህላው ንቐርኒ ኣፍሪካ ዓበ ገዳሲ እዩ ብዛዕባ ኢማራት ኣገዳሲ ኣርስቲ ምስ ቀርኒ ኣፍሪካ እውን ወፂሎ ንሱ እውን ክንሪኦ ኢና ከነተሓዞ ክንፍትን ኢና እጂ ናብቲ ናይ ቀርኒ ኣፍሪካ ክንሰግር ኢና let's go Once dismissed as a region of endless crises, plagued by conflict, famine, and instability, the Horn of Africa has long been overlooked by much of the world. But today, that perception is rapidly changing. The Horn of Africa is now at the heart of a global power struggle, drawing the attention of major world powers who see its strategic value. The Red Sea's Bab el-Mandeb Strait, a narrow passage critical for global commerce and energy supplies, has become a flashpoint after persistent Houthi attacks exposed just how vulnerable this maritime artery truly is. This instability has forced Washington to urgently rethink its regional strategy, thrusting Eritrea, long isolated, sanctioned, and often ignored, into the dismissed as a ቀርኒ ኣፍሪካ ኣብ ዓይኒ ናይ ኣሜሪካ ጥራይ ዘይኮነስ ኣብ ዓይኒ ዓበይቲ ሃገራት ኣትዩሎ ኣብ ዓይኒ ዓበይቲ ሃገራት ኣትዩ ጥራይ ዘይኮነ ድማ ዓበይቲ ሃገራት ቅልጡፍ ዝኾነ ውድድር የካይዳ ኣለዋ ርሱን ዝኾነ ውድድር የካይዳ ኣለዋ እዚ ውድድር እዚ ድማ ብኸመይ መንገዲ ክውዳእ እዩ ብሕጂ ዝረአ እዩ ጎኒ ጎኒ ናይዚ ጉዳይ እዚ ግን ቀርኒ ኣፍሪካ ንባዕሉ ካብ ዓበይቲ ሓይልታት ጥራይ ዘይኮነስ ካብ ውሽጣዊ ሓይልታት ካብ ውሽጡ ዝምንጩ ፀገማት ኣለዎ ብሕፅር ዝበለ ኢትዮጵያ ዘላቶ ኩነታት ሱዳን ዘላቶ ኩነታት ሶማልያ ዘላቶ ኩነታት ከም ኣብነት ክንወስድ ንኽእል ስግር ኢልካ እንተኸይድካ እውን የመን ዘላቶ ብሓፈሻ ብምሉእ እቲ ከባቢ ናይ ቀይ ባሕሪ ዝቃፅል ዘሎ ዞባ ክኸውን እታ እንኳ ኣብቲ ከባቢ እቲ ውሽጣዊ ርግኣት ሒዛ ዘላ ኤርትራ ጥራይ እዚ ማለት ድማ ከም ኤርትራ ዓይነት ንእሽተይ ሃገር ብኩሉ መንገዲ ዓበይቲ ሃገራት ካብኣ ዝዓብያ ብብዝሒ ህዝቢ ድማ ካብኣ ዝበዝሕ ህዝቢ ዘለዎ ኣብ ሓደጋ ዘለው ንኤርትራ ክፈጥረላ ዝኽእል ፀቕጢ ቀሊል ኣይኮነን እዚ ከም ኢሉ እናሃለዎ ከሎ እቲ ኣብ ከባቢና ዝካየድ ዘሎ ኣብ ሱዳን ኣገዳሲ ጭብጢ ወፂሎ ክንሪኦ ኢና እሱ ናይ ኢትዮጵያ ግን ቅድም ከነቐድም ኢና ኣብ ኢትዮጵያ ዘሎ ኩነታት ናበይ ገፁ ይኸይድ ከም ዘሎ መጀመርያ በነይቲ ክጅምረልኩም መስለካ let's start with this one with the ab kalun sami'kum atlu yikum there is this abi story ዘጋጥም ዘሎ እስከ ስምዑ ወዚ ወረቂያቸው መጥፊያቸው ህዝብ ደግሞ ነፃ መውጫው እስኪመስል ድረስ አልቀመጥ ብለዋል የዛሬው መረጃ ካፍለ እናመሰግናለን መቲ አልፎ ሊቀመጡ አልቻሉም ትናንት እንደተናገርነው መንግስት ከአማኑኤል ሆስፒታል ስለወጣ ጥንቃቄ አድርጎ ብለን ነበረ የእብደት ስራ ነው እየፈጸሙ ያሉት ቴዲ ላይ የታቀደውን እቅድ ተራ በተራ እየፈጸሙት ነው እኛ አሳውቀናል ትናንት በማለዳው ዜናችን የኦህዴድ ማዕከላዊ ኮሚቴ ተሰብስቦ የወጣው መረጃ ላይ እየደረሰ ያለውን ወከባ በመውገዝ 16 የዲያስፖራ ተቋማት ለአሜሪካው ውጭ ጉዳይ መስሪያ ቤት ኃላፊ ማርኮ ሩቢዮ ደብዳቤ ላኩ መረጃውን በአጭሩ አቀርባለሁ ጉዳይ ናይ ቴዲ አፍሮ ካብ ግዜ ናብ ግዜ እናገደደ ይዝኸይድ ዘሎ ዝኻንታይ ዘሬካ ኣብ ኢትዮጵያ ዘሎ ኩነታት ኣብ ከቢድ ዝኾነ መድረክ ከም ዘለውን እቲ ፖለቲካል ዲስኮርስ ወይ እውን እቲ ፖለቲካዊ ኣካይዳ ድማ
ከቢድ ዝኾነ መድረኽ ይሒዙ ዘሎ ናብ ቴዲ ኣፍሮ ጥራይ ክውዳእ ዝኽእል እውን ኣይኮነን ብብዙሕ መንገዲ ዝትርጎም ዘሎ እዩ እቲ ሚድያ ድማ ከም ሓደ ዓብይ ኣጀንዳ ወሲድዎ ኣሎ እንታይ ኣጋጢሙ ኣብዚ መጀመርያ ንስማዕ ነቲ ኣብዘን ዝሓለፋ ሰዓታት ኣጋጢሙ ኣብ ኢትዮጵያ ዝብልዎ ዘሎ Hey guys, I wanted to recap some of the major stories from the past week for anyone that's interested in what's happening in Ethiopia right now. This past Friday, state forces unalived 7 people in Sali town of Laigayant district in northwestern Amhara. The attack was carried out by federal army soldiers as they were participating in a voter campaign. Okay, ጅንታይና ንርኢ ዘለና መጀመርያ ብዙሕ ነገራት ይካየድ ከም ዘሎ ኣብዚ ኣብ ሓደ ከተማ ናይ ጎንደር ዝተቐትሉ ሰባት ከም ዘለውን ምናልባት ናታ ንሽተይ ሪፖርት ነይራትኒ I can give you separately ነታ ሪፖርት እቲያ where was that report in order to give you ኣብዚ ኣክበኩም ከተሓዘን ስለ ዝኾንኩ መጀመርያ ኩለን ማኽበኩም ቢቢሲ እውን ሓንቲ ሪፖርት ገይሮም ነይሮም ዛዕባ let's see where are you okay okay yeah here one ኣብዚ ያላትኩም ስምዕዋ እዚኣ ኣብ ክልል ኣምሓራ ደቡብ ጎንደር ዞን ብዝተፈጸመ መጥቃዕቲ ኣገልገልቲ ቤተ ክርስቲያን ዝርከብዎም 7 ሰባት ከም ዝተቐትሉ መሰኻኽር ዓይኒ ንቢቢሲ ሓቢሮም እቲ መጥቃዕቲ ኣብ ወረዳ ላጋይንቲ ሳሊ ኣብ ዝተባህለ ንእሽቶ ከተማ ምስ መረፃ ብዝተሓሓዝ መንጎ ሓይልታት ፋኖን ዕጡቓት መንግስትን ውግእ ኣብ ዝተኸስተሉ ከም ዝኾነ እቶም ናይ ዓይኒ መሰኻኽር ሓቢሮም ክብራ ሰማዕትና እዚ ምስክርነት ክረብሽ ዝኽእል ትሕዝቶ ከም ዘለዎ ክንሕብር ንፈቱ ብዓርብን ኣኼባ ናይ መረፃ ኢሎም መፂኦም ከካይድዎ ብዝፈተንሉ ፋኖ ናይ ምንታይ ምርጫ ኢሎም ዝተኮስሎምሉ መዓልቲ ክዋግኡ ኢሎም ኣቐዲስና ወፂና ናይ ሕጂ ከምዚ ኢሉ እናሃለዎ ከሎ እቲ ህዝቢ ኣንጻር ናቶም ኣብ ለንደን እውን እንተኾነ ዓብይ ሰላማዊ ሰልፊ ክገብሩ ከም ዝኽእሉ እዩ ዝንገር ዘሎ ፋኖ ወይ እውን ተወለድቲ ናይ ኣምሓራ በቲ ኣምሓራ ጀኖሳይድ ኣብ ዝብል ኣብ ኣፍደገ ናይ ቢቢሲ ዓብይ ሰላማዊ ሰልፊ ክገብሩ ይዳለዉ ከም ዘለውን ኣብ ካልኦት ሃገራትን ከስፋሕፍሕ ከም ዝኽእል በትረ መንግስት በንጹሃን አማራዎች ላይ የሚያዘንበው የድሮን እሳትና የዘር ማጥፋት ወንጀል በዓለም አደባባይ በከፍተኛ ድምፅ ተጋለጠ። በለንደን ጎዳናዎች የፍትህ ጠያቂዎች ጩኸት ተስተጋብቷል። ትናንት ረቡዕ ሚያዝያ 14 ቀን 2018 ዓ.ም በብሪታንያ መዲና ለንደን የሚገኘው የቢቢሲ ዋና መስሪያ ቤት ደጃፍ በተቃውሞ ድምፅ ሲናጥ ውሏል። በለንደን ፋኖ አስተባባሪነት ሚዲያዎች ዝምታችሁን ስበሩ በሚል መሪ ቃል ከም ትሪእዎ ዘለኹም ጉዳይ ናይ ኣምሓራ ብፍላይ እቲ ቃንዛ ናይ ህዝቢ ኣምሓራ ከምቲ ዝድለ በቶም ዓበይቲ ሚድያታት ኣቓልቦ ይረክብ ከም ዘየለን እቲ ሚድያታት ድማ ኣቓልቦ ክቦ ነቲ ኣብ ልዕሊ ህዝቢ ኣምሓራ ዝወርድ ዘሎ ስቃይን መከራን ድምፂ ንኽረክብ ብዙሕ ፃዕሪ ይግበር ከም ዘሎ እዩ ዝንገር ዘሎ ግን ክሳብ ሕጂ ህዝቢ ኣምሓራ ከምቲ ዝድለ ኣይሰለጦምን ኣሎ ናይ ሚድያ ኣቴንሽን ንምርካብ እንዳትስ ዋይ ድማ ሰላማዊ ሰልፊ ዝቕፅል ዘሎ ናው ኣምሓሩ ነዛ ሕጂ ዘላ ኣጋጣሚ ብፍላይ ምዛ ናይ ቴዲ ኣፍሮ ብምትሓሓዝ ዝገብርዋ ዘለዉ ሓንቲ ካብተን ዓባይ ቀላዕ ትበሃል ዘላ እያ ምክንያቱ ህዝቢ ኣምሓራ እዚ ብዙሕ እዩ ከምቲ ብዙሕ ናቱ ግን ይንቀሳቐስ የለን ውፅኢት ናቱ ድማ ከምቲ ብዙሑን ዓቕሙን ብቅዓቱን ይሰርሕ ስለዘየለ ቃለ ስለዘየለ እቲ ዝገብርዎ ዘለዉ ቃልሲ ከምቲ ዝድለ ውፅኢት የምፅእ የለን ንኣብነት ቴዲ ኣፍሮ ስቱድዮ ናቱ ሴሮም ኣትዮም ከም ዘዕነብዎ ይንገር ኣሎ መጀመርያ ወሃቤት ቃል ናቱ ከም ተኣስረት ቀራቢ ሰብ ናቱ ከም ተኣስረ ዝገልፅ ሓበሬታ ሰሚዕና ነርና ድሒሩ ድማ ዓርቂ ናቱ ከም ተኣስረ ቀፂሎም ድማ ሓደ ኣገዳሲ ስቱድዮ ናቱ ፀጥታ ናይ ፖሊስ ክዳን ዝተኸደኑ መፅኦም ኣፍሪሶም ነቲ ንብረት ፋሕፋሕ ከም ዘተውሉ ብዙሕ ክሳራታት ከም ዘውረዱ እዩ ዝንገር ዘለዎ ኩሉ እዚ ንሪኦ ዘለና ናብ ቴዲ ኣፍሮ ንክኸዱ ይፈርሑ ስለ ዘለዉ ዝገብርዎ ዘለዎ እዩ ምናልባት ኣብዚኣ እውን ፅብቕቲ ነይራ እዚ ብመሰረት ዝግበር ዘሎ ተቃውሞ እንዲ ዘርኢ ዘሎ እዚ ኣብዚኣ ከሪአኩም ዝገበሮ ዘጋጠመ ዝብልዎ ዘሎ ኣበይ ቦታ ኤግዛክትሊ እዚ ጠቂሶም ኣለዉ ሎኬሽን ቴዲ ኣፍሮስ ኣቦጊዳ ዝበሃል ማለት ስቱድዮ A and B ዝበሃሉ in the new convention building ከምዚ new convention building ዝበሃል ኣብ ኣዲስ ኣበባ ዘጋጠመ እዚ ኢንሲደንት security forces some in federal police uniforms some in plain clothes arrived in government vehicles and forcibly entered into the studio without a court warrant ብዘይ ገሊኦ ሴኪሪቲ ናይ ፀጥታ ሓይልታት ከም ዝኾኑ ገሊኦም ናይ ፌደራል ፖሊስ ክዳን ዝገበሩ ካልኦት ድማ ናይ ሲቪል ክዳን ዝገበሩ ብመኪና መፂኦም ብሓይሊ ነቲ ስቱድዮ ብምእታው እንታይ ገይሮም ላሉ violence and theft security guards were reportedly severely beaten እቶም ናይ ፀጥታ ዋርድያታት ኣብኡ ዝነበሩ ብከቢድ ከም ዝተሃረሙን ተቐጥቀጡን
then forces looted all equipment እቶም ኣብኡ ዝመፁ ነቲ ንብረት ብምሉእ ከም ሰረቕዎ ስለዚ I mean እንታይ ዓይነት ዓዲ እዚ ግርም እዩ ዝብለካ እቲ ብልፅግና ክንዲ ምንታይ ቁማር ይፃወት ከም ዘሎ በዚ ይኸጥሪ እንተዋሓደ ንሽምካስ ክትንቀቕ እዩ ዘለካ እዚ ጉዳይ እዚ ኣብ ስፖትላይት መፅኡ ኣሎ ቴዲ ኣፍሮ ሲ ኣብ ዓይኒ ካሜራ እዩ ዘሎ ኣብዚ እዋን እዚ ዓለም ምሉእ ኢትዮጵያ ምሉእ ብዛዕባኡ ትዛረብ ኣላ ስለዚ ኢትዮጵያውያን ህዝቢ ምሉእ ከባቢ 70 ሚሊዮን 60 ሚሊዮን 80 ሚሊዮን ሰብ ሰሚዕዎ ሎ ደርፊ ናቱ ኣልበም ናቱ ብኻልእ ዘራርባ ዝበዝሐ ኢትዮጵያዊ ሰምዖ ዘሎ ደራፋይ ንዑ ክትከላኸለሉ ዘለካ ስለ ዘድልየካ ዘይኮነስ ቡጌር ንዓበ ክመፀካ ስለ ዝኽእል ስለ ትፈርፍ ምዃነ ነይሩ ግን ብልፅግና ከምኡ ዓይነት ደረጃ ዘሎ መንግስቲ ከም ዘይኮነ ኢና ንርኢ ዘለና out of control ከይዲ ዘሎ እዩ so violence and theft including እንታይ ተሰሪቁ እዮም ዝብሉ ዘሎ forces looted all equipment including speakers computers guitars organs and most significantly all unreleased creative works and future projects that's bad so ብዙሕ ካብቲ ስቱዲዮ እንታይ ወሲዶም ብልሎ ስፒከራት ወሲዱ ብልሎ ኮምፒውተራት ወሲዱ ብልሎ ጊታራት ወሲዱ ብልሎ ኦርጋን ፒያኖታት ማለት እዩ ከምኡ ድማ ቀንዲ ኣገዳሲ ዝተሰርሐ ደርፊ ክኸውን ይኽእል ዜማ ክኸውን ይኽእል ኣብኡ ተቐሚጡ ዝነበረ ናይ መጻኢ ዘይተወደአ ስራሓት ተጀሚሩ ዘሎ ንዑ እውን ወሲዶም ከም ዘለዎ እዩ ዝንገር arrests of associates ከምኡ ድማ መሓዞት ኣቐድማ ኣቢሎም ማህሌት ሰሎሞን ትበሃል ናቱ deputy manager ታሂዛ ነይራ ዮሴፍ ያሲን ዝበሃል close friend ናቱ ኣርክናይቲ ስነ ጥበበኛ ከምኡ ድማ public outcry social media campaigns example free ማህሌት ሰሎሞን ዝብልካ ብዙሕ ናይ ናነታ ተኣሲራ ዘላና ክትፍታሕ ፀቕጢ ይግበር ከም ዘሎ ዝንገር ዘሎ alleged government strategy ናይቲ መንግስቲ ስትራቴጂ እንታይ እዩ ዝብል ድማ report claims a coordinated plan by the ruling party by ብልፅግና ማለት እዩ to impoverish the artists through tax financial pressure and harassment እቲ መንግስቲ ስትራቴጂ ሒዝዎ ዘሎ ብዝተፈላለየ መንገዲ ነዚ ስነ ጥበበኛ ናብ ድኽነት ክመልስዎ ሓደ ንብረቱ ብኣባዲምካ ማለት እዩ ካልእ ብሽም ናይ ታክስ ፋይናንሻል ፕሬሸር ናይ ቁጠባ ዝኾነ ነገር መንግስቲ ክፈጥሮ ዝኽእል ድራማታት እዚ ፋይናንሻሊ ኣብ ሓደጋ ክእትዎ ይኽእሉ እዮም ስለዚ ዝተፈላለዩ ክስታት ገይሮም ከምኡ ድማ ከበድቲ ብቤት ፍርዲ ክዝታት ብምፍጣር መዓት መቕፃዕቲ ብምስዳድ ነቲ ኣርቲስት ባንክራፕት ክገብርዎ ክፍትኑ ይኽእሉ እዮም forced exile ዕላማ ድማ the alleged goal of this action is to frustrate the artist until he chooses to leave the country ተቐንዲ ዕላማ ድማ ነቲ ስነ ጥበበኛ ፀቕጢ ጌርካ ጨባቢጥካ ምስ ሓስካዮ ምስ መረሮ ካብቲ ዓዲ ንክወፅእ ንክግደድ ዝግበር ዘሎ እዩ ከምኡ ብዙሓት ዞም ኩሎም ፖለቲከኛታት ዞም ኩሎም ኣብ ጎኒ ብልፅግና ዝነበሩ ኣብ ጎኒ ኣቢ ዝነበሩ ነቲ ሃገር ከምዚኣ ገይሩ ይዘግድፎም ዶናልድ ኣብይ ኣሕመድ ካብቲ ዓዲ እንተውፅኦ እዮም ብፕሮፓጋንዳ ገይረ ናይ ደገ ምንጭታት እዮም ገለ እናበልኩ ከብል ኽእለ ኣብቲ ውሽጢ እንተለዉ ግን ስጋት ክፈጥሩለ ይኽእሉ እዮም ዝብል ፍርሂ ዘለዎ ኣደኖ ከመይ ዓይነት ኮርፖሬሽን እዚ ይርዳእኒ የለን ዩዘር ሬስስ ካልኦት መንእሰያት ድማ ነቲ ደርፊ ሰሚዕኩም ዶ ምስ ተተሓሒዝኩም ዶ ንዕባ በጊስኩም ዶ ተባሂሉ ዝግበር ዘሎ ምእሳር እውን ኣሎ ይብሉ ኣለዉ ምናልባት እታ ንዶናልድ ትራምፕ ንኣብይ ኣሕመድ ክትንክፎ ትኽእል ዝብልዋ ዘለዉ ብዙሓት ፖለቲካውያን ሓይልታት ሲቪክ ሶሳይቲስ 16 ናይ ኢትዮጵያን ኣሜሪካውያን ኣብ ዲያስፖራ ዘለዉ ትካላት ኦርጋናይዜሽንስ ማለት እዩ ማሕበራት led by EPAC ዝበሃል ማለት እዩ sent an urgent letter to US Secretary of State Marco Rubio ስለዚ 16 ሲቪክ ማሕበራት ኣብ ኣሜሪካ ዘለዉ ተኣኪቦም ናብ ሚኒስትሪ ጉዳያት ወፃኢ ናይ ኣሜሪካ ናብቲ ዲፓርትመንት ደብዳቤ ሰዲዶም ከም ዘለዉ ህፁፅ ደብዳቤ ሰዲዶም ከም ዘለዉ ፖሊስ ሬይድ ድማ armed federal police reportedly raided ቴዲ ኣፍሮስ ኣቦጊዳ ከም ንሪኦ ዘለና እዚ ድማ harassment of family ናይ ስድራ ቤቱ ፀገም እውን የጋጥም ከም ዘሎ security forces allegedly entered the singer's home at night to intimidate and harass him and his family late ምድሪ ድማ ተምፀታ ኣብ ገዝኡ ኣትዮም እውን ከም ዘፈራርህዎ እዩ ዝንገር ዘሎ ድምር ናይ ዝኩሉ ትሪእዎ ዘለኹም እንታይ ክፈጥር ከም ዝኽእል ክትግንዘቦ ከቢድ ኣይመስለንን ስለዚ እቲ ሚድያ ድማ ብእንግሊሽ ብኩሉ ቋንቋታት እናገበሩ ነቲ ኣብይ ኣሕመድ ዝገብሮ ዘሎ ኣብ ልዕሊ እዚ ደራፋይ ኣብ ልዕሊ እቲ ደረፍትን ነቲ ኣልበም ዘጋጥም ዘሎ ድማ ብኩሉ መንገዲ ኣብቲ ሚድያ ከውፅዎ ይፍትኑ ኣለዉ እዚ እቲ ሓደ ስትራቴጂ እቲ ካልኣይ ድማ በዚ ናይ ቴዲ ኣፍሮ ተጠቂሞም ንብልፅግና ካብ ህዝቢ ኢትዮጵያ ከም ዝፅየኖ ክገብሩ እዮም ፀጉሯም ውሻ አለ ስሉት ይሞታል ይባላል ከፍታን ለንስር ዝቅታን ለቁራ ንስርም
አንድ የአዋፍ ዝርያ ነው ቁራም አንድ የአዋፍ ዝርያ ነው ወደ ላይ የወጡ በሄዱ ቁጥር ቁራው እንኳን ከላይ ሆኖ መደብደብ እንኳን ከላይ መቀመጥ ከፍታውን መቋቋም ስለማይችል መፈጥፈጥ ይጀምራል ንስሩ ግን በድግ ብሎ ወደ ከፍታው ነው የሚሄደው እኛ እንደሱ ነን ወደ ከፍታችን እንበራለን ህልማችንን እናሳካለን ጩኸቱን ለቅሶ ለቁራዎች እንተዋለን ንስር እጅግ መጥቆ ወደ ሰማይ ይሄዳል ምንም ጥርጥር የለውም ቁራውን ከላይ አድርጎት እዛ ዘረባዚያ ንስርን ለዓለክ ኸይድ ከሎ ታብለሊ ዝነበረ ዑፍ ነትትንፋስ ሕፅረት ስለዘጋጥሞ ይወድቕ ነትብል ምስላ ተጠቂሙ አብለለ ህዝቢ ኢትዮጵያ ይዛረብ ዘሎ ንስኻ ነፈርቲ ስለዘለካ ሃብቲ ስለዘለካ ገንዘብ ስለዘለካ ንላዕሊ ክትስንጥቕ ትኽእል ኢኻ እቶም ንታሕቲ ይወርዱ ኣለዉ ኢልካ ትዛረበሎምን ትምክሓሎም ዘለካ ድማ ህዝብኻዮ ስለዚ ዝበዝሕ ህዝቢ ኢትዮጵያዊ ድማ ነቲ ንታሕቲ ትወርድ ኢልካ ስኻ ተሽከዓለሉ ዘለካ ንሱ እዩ ምክንያቱ ብዙሕ ሰብ ይትቃወመካ ዘሎ ብዙሕ ሰብ ከፊእዎ ኣሎ ብዙሕ ሰብ ነቲ ኣካይዳ ናትካ ይመርፆ የለን ምርጫ ትብል ኣለኻ ነቲ ምርጫ ናትካ ድማ ምናልባት ጎስጓስ ዝገብርሉ ዘለዉ እንታይ ኢሎም ይገብርሉ ኣለዎ ብዝስምዑ የኢትዮጵያ ህዝቦች አብይን ምረጡ በኑሮ ውድነት ቁልቁል እንድዘግጡ በጦርነት የሚያልቅ ሰው እንድታዋጡ ሁላችሁ ተነሱ ብልጽግና በሉ በድሮን በድሽቃ እንድትገደሉ ሁላችሁ ጉረፉ ስጡት የምርጫ ካርድ እስር ቤት እንዲሆን ኑሯችሁ ያለ ፍርድ كم تري وزلهم زب إثيوبيا نبي حمد تمريزكم أنت كم تبيكم تبغير كرداكم على لوي زبلهم زلوا الذي حدا نجار يجبر حلقة كونتاتنا إثيوبيا كبيت زخون نجار كم زلون تزبد ما بفلسو من أبي أحمد زبل أنت بلا زجبر أنت جبره كوت ويكلون يمزلوا because تي أنت أرو تبغيس زلوا حيلي بزعز بزلوي كامرز بجاسيو نأبي سلا تسأل إيه وين أبي أورومو سلا زخانة قلت رأيكم سنيروي كلام حججن تمنى برو ناكبدي مس سلا زلوا genuinely ولا لو تزيد اللي دورة أبي أحمد كغسل ونز زليز نبر حزبي نابرا كفي وصل زلوا لو تكمت خلاله زي سبز خلاله دما لو تكمت أكلني سلزي we really need some change change دما تلو تدما حجينا عندليو زلنا جزيك قتل يبلون زبل زربان سمع لنا now زيان رياض لنا نبي أحمد حلفا يغلي بحلايو عبي سديه صغيت أديه قلخ قبري من البات أتا فيك من رجعان تكايدوا نساء كم شفان كتكونت خليها أتا من رجعان بعلا كمين بخمسو خانة تسكا قلق كابتن من رجعان ساتف زلو سبازي بالواسمو What is the space that your party is having to campaign in these regions, for example? Other than, yes, we've been talking about your participation in the stage for debates, but what does it look like on the ground for your party to reach out to its supporters to campaign? Are you planning are you even having a campaign in these regional states where the current wars are happening? We have officially announced that we are not, engaging actively in any political exercise in Amhara region as a coalition because of the situation there, and we do not think that it's, we think that it's immoral to talk about election when people are going through hell in that region. There you go. حنت كابتن بارتات يهباز بحالو زامستي رسول الله سيت بحاليا مريج أنا خدك كايدو كتولدتنا كلام حرايقي مريج أنا خدك كايدو كامبين تقبر لهم دم جوز تقبر لهم ديهم ويجلك كميز كيزلو مستنيز أتاسعهم مستيكال كل زلو شجرات التعدي مزبلتا نو من هنا كلام حرام مو تغلا لهم كن جبرين خلنا مغنياتو حزبي أبسقاين موتن زلو نبوليتيكا مريج أنا تزغط لكم زلو منجستي مريج كايدا لمو هيا نعدم صومها بكن بلاين خلينا مورالوي كنا نزي زحفر نجار وني بلالو تبلالا كوت أيد ما فانو كموخ جبر نزفتنا كانت فينا بذكر لنا متيو أو كل ما حرام رجع زبل نزي أبدان زلوا منجستي نوعه من نوع السلطانو كفتر نزل لي أين فكرة النازبل زربالو سلزي نزونا بلعلي وثيق كان تاريخايو زخنا نجار كبراي كلني كم تري وزلهم تم رجع دارجا completely fake زخونه ورحربعته أمود أتاك كباب قريبنا لنا سلزي أتك جبر زخل مرجع بس عجز الله تتحجر من البات كيناتنا إيراناتنا وعن تقيدو يعني دارت أجمالو ناي دقعت أجمالو ناي جلملت أجمالو تي مقعزيا دي كانوا كله كبيدي كون خلاص زراربا إثيوبيا عجز الله تون دحر ورحز الله تون زجرة ده كون خلي كلا أفريقيا ونكم بسلا زخونه إذا ما أنت يزجبر تمرجع
ምናልባት ኣብ ኣዲስ ኣበባ ኣብ ገለገለ ምሱ ፌክ ዝኾነ ምርጫ ገይሩ ምርጫ ከም ዝገበረ ከምስል እዩ ግን ካልኦት ሃገራት ግን ከጣቅዑሉ እዮም ከምኡ ምስ ገበረ ዋይ they really want him ኣብይ ኣሕመድ ኣብ ስልጣን ክህሉ ይደልይዎ እዮም ከም ዝሪኦ ዘለኹ ኣነ ብዙሕ ዲፕሎማስያዊ ሽፋን ይወሃበሉ እዩ ባት ውልሲ እዚ ነገር እዚ ብኸመይ ክኸይድ እዩ ብፍላይ ድማ ሕጂ ከምዚ ኤርትራ ናብ ኣሜሪካ ናብ ኤርትራ ገፃ ክትጥምት ትኽእል እያ ዝብል ዘረባ ኣብ ዝመፀሉ ዘሎ ካልኦት ህዝብታት ከመይ ይርእይዎ ኣለዉ ናው ኣብይ ኣሕመድ ሓንቲ ኣገዳሲት ሃገር ኣላቶ ኣብ ዙርኡ ኮይና ከተትሕኖ ለይትን መዓልትን ትጓየ ዘላ ንሳ ድማ ኢማራት እያ ኢማራት ኣብ ጉዳይ ናይ ሱዳን ወላ ሓንቲ ይገብር የለኹን እናበለት እያ ክሳብ ሕጂ ክትፃወት ፀኒሓ እቲ ግዳ ሓቂ ተቐቢሩ ስለ ዘይቅበር ሓደ ኣገዳሲ መፅናዕታዊ ፅሑፍ ወፂኡ ኣሎ tracked mobile phones from Colombia all the way to a secret war network in Sudan. A new investigation has uncovered how Colombian mercenaries may have helped Sudan's paramilitary rapid support forces capture the city of El Fasher. A data analysis organization called Conflict Insights Group ሓደ ኣገዳሲ ከም ዝብል ትሪእዎ ዘለኹም ኮንፍሊክት ኢንሳይትስ ግሩፕ ዝበሃል ኢማራት ብጭብጢ ተሰነየን ኣነ ንዳዕ መሰሪዕ ዝሕግዞ ዘሎ ካብ ሱዳን እናበለት ነዞም ቀርኒ ኣፍሪካ ዘለዉ ዘይኮኑስ ትካሎት ዓለማት ዘድሊ ክሲ ንኸይወርዳ ኩሉ ግዜ መህደምት ትደሊ ነይራ እያ እናዓበሰት እናታለለት ኣብቲ ጉዳይ ስኢድ የብለይን ትብል ነይራ ወል ሕጂ ሓደ ርቕቕ ዝበለ ሓበሬታ ድማ ረኺብዋሉ እንታይ ዓይነት ይትእቱ ከም ዘላ ስምዕዋ እዚኣ ካብ ዝተኻየደ መፅናዕቲ ዝተዘርግሐ ሓድሽ ፀብጻብ ብኢማራት ዝምወል መርበብ ዕሱባት ኮሎምቦያን ኣብ ጎኒ ሓይልታት ዳዕምን ሰሪዕ ተሰሊፎም ንከተማ ኣልፋሻር ንምቁፅጣር ምሕጋዞም ከም ዘረጋገፀ ኣቃሊዑ ነፃነት ደበሳይ እቲ ኮንፍሊክት ኢንሳይትስ ግሩፕ ሲአይጂ ዝፅዋዕ ትካል ትንታነ ጉዳያት ፀጥታ ዘካየዶ መርመራ እቶም ኮሎምቢያውያን ዝጥቀሙለን ዝነበሩ ሞባይል ቴሌፎናት ተኸታቲሉ ዝረኸቦ መረዳእታ ምርኩስ ዝገበረ እዩ ኢማራት ኣብተን 3 ዓመታት ዝቐፀሎ ኩናት ንዳዕ መሰሪዕ ብምድጋፍ እትገብሮ ምትእትታው ክትነፅቅ ፀኒሓ እያ ኣብ ርእሲኡ ኢማራት ምስ እስራኤል ብዘለዋ ርክብ ኣብ ሱዳን ንዝተፈፀመ ዘስካሕክሕ ግፍዕታት ከይትኽሰስ ከለላ ክግበረላ ምፅንሑ እውን ዝፍለጥ እዩ ኣልፋሽር ኣብ ትሕቲ ዳዕ መሰሪዕ ምውዳኣ ሓደ ካብቶም ኣርሜናዊ ምዕራፋት ናይቲ ግጭት ኮይኑ ኣብ ዓለምና ዝኸፍአ ሰብኣዊ ቅልውላው ዘስዓበ 10,000 ሰባት ክሞቱን ሚልዮናት ካብ ቤት መረበቶም ክፈናቐሉን ዘገደደ እዩ ትካል ሲአይጂ ተሳትፎ ኢማራት ኣብ ሱዳን ብጭብጢ ንምርካብ ዝሕግዝ መርትዖታት ብቐረባ ክከታተል ከም ዝፀንሐ ብምግላፅ ብምትእምማን ከነረጋግፀሉ ንኽእል ተሳትፎ ኢማራት ዘረጋግፅ ናይ መጀመርያ መፅናዕትዩ ክብል ዳይሬክተር እቲ ትካል ጃስቲን ሌንች ይገልፅ ብዛዕባ እቲ ኣብ መንጎ አቡዳቢን ዳዕ መሰሪዕን ዘሎ መንግስታት ካብ ነዊሕ እዋናት ዝፈልጥዎ ቀጥታዊ ርክብ ንህዝቢ ንቐልዖ ኣለና ይብል እቲ ፀብጻብ ዳዕ መሰሪዕን ኣልፋሽር ቅድሚ ምቁፅፃሩ ዕሱባት ኮሎምቢያውያን ምስ ድሮናቶም ካብ ኢማራት ናብ ሱዳን ክጓዓዓዙን ከለው ተኸታቲሉ ፕሬዚደንት ኮሎምቢያ ጉስታቮ ፔትሮ ዝሓለፈ ዓመት ነቶም ኮሎምቢያውያን ዕሱባት ተዋሳእቲ ሞት ኢሉ ብምግላፅ እቲ መስርሕ ምልመላ ሓደ መልክዕ ዘይሕጋዊ ምስግጋር ደቂ ሰባት ክብል ከም ዝገለጾ ዝርሳዕ ኣይኮነን ሕጂ እዚ ትሪእዎ ዘለኹም ሓበሬታ ኣዝዩ ኣገዳሲ እዩ ምክንያቱ ኣገይን ዝኣክል ጭብጢ ኣብቲ ሜይንስትሪም ሚድያ ኢማራት ምስ ኢማራት ነቲ ናይ እስራኤልን ናይ ካልእን ሚድያ ሓይሊ ወይ እውን ነቲ ሎቢ ግሩፕ ተጠቂማ ካብ ተሓታትነት ተሃድሞ ዘላ ዘጋልፅ ስለ ዝኾነ እዚ ድማ ምስ ምንታይ ኢኻ ተተሓሕዞ እዚ ምስ ምንታይ ተተሓሕዞ ምስቲ ኣብ ልዕሊ ኢማራት ዝወርድ ዘሎ ክሲ ብፍላይ ድማ እቲ ናይ ብልሽውና ክሲ ኣብ ልዕሊያ ዝወርድ ዘሎ ምስኡ ከተተሓሕዞ ከለኻ ኢማራት ክንምንታይ ከቢድ ዝኾነ ብድሆ ኣብ ቅድሚያ ተገቲሩ ከም ዘሎ ኢና ንርኢ ዘለና ናው ሓንቲ ካልአይቲ ክውስኸልኩም እየ እዛ ካልአይቲ ዝውስኸልኩም ከተገርመኩም እያ መጀመርያ in West Asia ጉዳይ ናይ ኢማራት ኣዝዩ ከቢድ እንዲና ንብል ዘለና ሓንቲ ክበኩም እያ ኣብዚ እዚኣ ስምዕዋ እስከ ማለት ኣነስ ተገሪመ ንስኻትኩም ከማይ ዶ ትኾኑ ወይስ እንታይ ትኾኑ እዚኣ ስምዕዋ እስከ like me, but 3 years ago, the thought that our government was able to control or manipulate or steer hurricanes or just create any type of climate conditions that they want, I would have thought you were so crazy that I wouldn't even have probably processed it or given you a few minutes of my time. Now, what is being showed to the whole world is pretty crazy because what's happening in Iran right now hasn't happened in 10 years. And it just so happens to happen after Iran takes out the UAE's cloud seeding program. So Iran destroyed the UAE's cloud seeding radars, and now it's raining and snowing in Iran after years of drought. And you can see the photos. I'm going to show you these videos. And then another TikToker, I want to get a second. أتون سبات قالك نسمع ناس نهيل ناسي انتهينا نسمع زلنا مسيلكم زي زربازيا نعم أبكال بالبزع كسمعونا يتخلني قانا بزميديا بزحنا تملالسكون سحتي يد سماح جوكالن أنا كتوص جميرا لا جن كسبت الرجاجز إلى مر سمعني رزق دايزيا
ኢማራት ኢራን ሲ ኣብዘን ዝሓለፋ ለትሰይ 10 ዓመት ዲ ዋላ ገለ ክንብሎ ንኽእል ኢና ደርቂ ዋሕዲ ናይ ማይ ዝናብ ዘይሃርማ ደርቂ እናኾነት ይኸይድ ነይሩ ተዓዲ ብግምጣሉ ኣብ ዱባይ ወይ እውን ኣብ ኢማራታይ ንሰምዕ ነርና ባዕሎም ኣብ ሰማይ ማይ ክፈጥሩ ክላውድ ሲዲንግ ዝበሃል ኣብይ ኣሕመድ ነዛ ዘረባ ክዛረበላ ሰሚዕኩም ነይሩ ሰሚዕኩም ትኾኑ ኢኹም ኣብ ሰማይ ተኩስካ ክላውድ ሲዲንግ ጌርካ ማይ ከም ዝሃርም ክትገብር ትኽእል ኢኻ እዚ ናይ ሰማይ ኢንጂነሪንግ ማለት እዩ ብመንፅር ድማ ኣብ ዱባይ ድዩ ኣብ ካልእ ብርቱዕ ዝኾነ ማይ ከም ዝሃርም ዝነበረ ዝዝከር እዩ ብግምጣሉ ግን እንታይ ዘይዝረብ ነይሩ እዚ ናይ ሰማይ ማኒፑሌሽን ንኢራን ማይ ከም ዘይሃርም ይገብሩ ነይሮም እዮም ዝበሃል ዘሎ ክደግመልኩም እየ ብዝተፈላለየ መንገዲ ሳይንሳዊ ጥበብ ገይሮም ኣብ ኢራን ዝናብ ከም ዘይሃርም በረድ ከም ዘይሃርም ኩነታት ኣየር ናይ ተዓዲ ከም ዝበላሾ ተዓዲ ድማ ናብ ጥፍኣት ከም ትኸይድ ነዚ ይሰርሑ ከም ዝነበሩን ኢማራት ድማ ኣብዘን ዝሓለፈ እዋናት ነዚ ከምኡ ዝገብር ዝነበረ ራዳራት ብድሮ ናተሃሪማ ምስ ዕነወቶ በረድ ክወርድ ከም ዝጀመረን ማይ ክሃርም ከም ዝጀመረን ማይ ክሃርም ጥራይ ዘይኮነሲ መንጫዕጫዕታታት ናይ ተዓዲ እውን ክውሕዝ ከም ዝጀመረ እዩ ዝነግር Out here of the amount of rain that Iran is getting right now. Check this out. እዚ ትሪእዎ ዘለኹም እዚ ኩናት ካብ ዝጅመር ማይ ናይ ተዓዲ ይሃርም ኣሎ ጥራይ ዘይኮነስ መንጫዕጫዕታታት ንቂፁ ዝነበረ እውን ማይ ክመልእ ከም ዝጀመረ እዮም ዝነግሩ ዘለዉ ብዛዕባ እዛ ርስኬትኩም ኣብ ዩቱብ ሓደ ሓያለ ቪድዮታት ወፂአን ኣለዋ ክትሪእዎ እንትኽእሉ እዮም ክዓብስዎን እዮም ክኣልይዎን እዮም ምክንያቱ this is a very very interesting topic ስለምንታይ ድማ ብልፅግና ማይ ገለ ክገብር የገለ ክብል ከሎ ማይ ክገብር ጥራይ ኣይኮነን እቲ መደብ ኣብ ኤርትራ ማይ ከም ዘይሃርም ክገብሩ መደብ ክህሉ ከም ዝኽእል ምፍላጥ የድሊ ስለምንታይ ህዝቢ ኤርትራ ሬጂም ቼንጅ ክገብሩ እቲ ሃገር ነቲ ህዝቢ ክትመሮ ከም ትኽእል ገይሮም እውን ክኾኑ ክእሉ እዮም ኣነ እጂ ቲዮሪ እየ ዝነግረኩም ዘሎ እምበር ተገይሩ ይብለ ኣለኹም ግን ነቲ ኤርትራ ንምጥፋእ ዝግበር ዝነበረ ወላ እውን እቲ ደርቂ ዝወርደና ዝነበረ ኣምላኽ ዝገበሮ ጥራይ ድዩ ወላ ኢድ ካልእ እውን ነይርዎ ኣይ ዶንት ኖው እዚ ዘይፈልጦ እየ ጀስት ግን ክትግምት ትኽእል ምስቲ ኣብ ልዕሊ ኤርትራ ተገይሩ ዝነበረ ምናልባት ክንዱ ርሕቀት ኣይከዱን ክንብል ንኽእል ኢና ግን ናባኹም ይገድፎ ሓበሬታ እንተለኩም ፀሓፍ ኣብ ኢራን ግን እዚ ጉዳይ እዚ ክሳብ ማይ ዝስተ ዝስኡን ኣብቲ ከተማታት እዮም ኮይኖም ነይሮም ማይ ጠፊኡ ኣብዚ ሕጂ ማይ ይኹን በረድ ክወርድ ጀሚሩለ እዮም ዝብሉ ዘለዉ ምክንያቱ ነቲ ክላውድ ሲዲንግ ዝብልዎ ኮንሰፕት ኣብ ኢራን ኩነታት ኣየር ኣዝዩ ከም ዝበላሸ ይገብርዎ ከም ዝነበሩን ንዑ ክትሃርሞ ምስ ጀመረ ድማ ሕጂ ኩነታት ክቅየር ጀሚሩ ስለዚ ኢማራት ኣብ ልዕሊ ኢራን ኣብ ልዕሊ ኢማራት ትገብሮ ዘላ ካብ ዜሮ ዝብገስ ኣይኮነን እዚ ጥራይ ግን ኣይኮነን እንታይ ኣዚዞም ኣለዎ እጂ ይበሃል ኣሎ ስምዕዎ The latest threat comes at a time when tensions between Washington and Tehran are already running high. US President Donald Trump has extended a ceasefire, but at the same time, the US continues to maintain a naval blockade of the Strait. We begin today in West Asia. The latest reports claim that Iran has issued a strong warning, saying it could launch a ground invasion into the UAE and Bahrain if the US sends troops into Iran. ነዛ ዘረባ እዚኣ ከስማዓኩም ደልየ ነይረ እቲ ኩናትና ብርታ ኣብ ዝኸደሉ ዘሎ ቅድሚ ሕጂ ኢሎማ ነይሮም ሕጂ እውን ደጊምዋ ኣሎ እቲ ሚድያ ናይ ተዓዲ ኣሜሪካ ዝኾነ ይኹን ወታደራዊ ስጉምቲ እንተወሲዳ ንኢማራት ብሰራዊታ ጌራ ክትወራ ከም ትኽእል ከምኡ ድማ ንባሕሬን ነዘን ክልተ ሃገራት ሬጂም ቼንጅ ክትገብርን ክትወረን ከም ትኽእልን ኢማራት ደጊማ ኢራን ደጊማ ተዛሪባ ኣላ ማለት እዩ እዚ ኻ እንታይ ዘርእየካ ኣጋይን ኢራን ሰይስ ነዚአን ሃገራት እዚኣተን ከተጥፈን ጥራይ ደይኮነስ ነቲ ሃገረን ወሪራ ክትሕዘውን መደብ ከም ዘለዋን ዓቕሚ ከም ዘለዋን እየ ትዛረብ ዘላ ብኻልእ ዘራርባ ኢማራት ዘለዎም ሓደጋ ኣዝዩ ከቢድ ክኸውን ከም ዝኽእልን ኣብ ኣሜሪካ ከይዶም ገንዘብ ሰዲዶም ወይ ገንዘብ ለሚኖም ወይ እውን ርድኡና ኢሎም ጥራይ እሱ እኹል ኣይኮነን ኣብ ልዕሊ ኢማራት ዘለዎም ፅልኢ ከቢድ ከም ዝኾነን ዝኾነ ይኹን ኣብ ልዕሊኦም ክፍፀም ንዝኽእል ድማ enemy to understand the rules of the game if there is a ground attack Bahrain and the UAE are mutual targets for a ground attack ስለዚ ኣሜሪካ ዝኾነ ይኹን ናይ መሬት መጥቃዕቲ ወይ ብዝኾነ ገለን ተፈቲና ነዘን ክልተ ሃገራት ወሪራ ክትሕዘን ከም ትኽእል ንኣሽቱ ሃገራት ስለ ዝኾና ብጀላቡ መፅኦም ብመራኽብ መፅኦም ክቋፀርዎ ከም ዝኽእሉ ቅድሚ እሱ ምግባሮም ድማ ኢንተርነት ናቶም እውን ክበትክዎ ኣብ ናቶም ካልኩሌሽን ከም ዘሎ እዩ ዝንገር ዘሎ ኣብዚ ቀረባ ብዛዕባ ኢንተርነት ናይዘን ጋልፍ ስቴትስ ክንበትኮ ንኽእል ኢና እንድሕር እዚ ዕፅዋ ዶናልድ ትራምፕ ዝገብሮ ዘሎ ቀፂሉ ኢንተርነት ናይዞም ኩለን ሃገራት ክንበትኮ ኢና ብወሽመጥ ሕርሙ ስለ ዝሓልፍ ክንበትኮ ኢና ኢሎም ኣጠንቂቖም ኣለዉ ስለዚ ኣብ ልዕሊ ኢማራት ክወርድ ዝኽእል ሓደጋ ናይ ገንዘብ ሓገዝ ጥራይ ናይ ገንዘብ ልመና ጥራይ ኣይኮነን ክወርዶም ዝኽእል ኢራን ኣብ ልዕሊኦም ከቢድ ዝኾነ ስጉምቲ ክትወስድ ከም ትኽእል እዩ ዝንገር ዘሎ ውፅኢት ናይዚ ድማ ነቲ ኩነታት ክሳዕ ክንደይ ከብእሶ ከም ዝኽእልን ነቲ ኣብ ቀርኒ ኣፍሪካ ዘለዋ ተራ ክትፃወቱ ትደሊ ክሳዕ ክንደይ ክቕይሮ ከም ዝኽእልን እዩ ዝንገር ዘሎ ክልተ ሃገራት ብፍላይ ንኢማራትን
ንባሕሬንን ብተደጋጋሚ ብሽመን ጠቂሳ መጠንቀቕታ ትህብ ከም ዘላ እዩ ዝንገር ዘሎ ኣብይ ኣሕመድ ድማ ኣብዘን ክልተ ሃገራት እዩ ትእንኮ ተስፋናቱ ኮይኑ ተሪፉ በዘን ሃገራት እዚኣተኒ በዛ ኢማራት ዝበሃል ሃገር እዩ ክድሕን ዝኽእል ወይ እውን ክጠፍእ ዝኽእል ንሳ እንተዘየላ ክቕፅል ኣይክእልን እዩ ጉዳይ ናይ ሱዳን ተመሳሳሊ ናው let's take this back እዚ ጉዳይ እዚ እስከ ናብ ቀርኒ ኣፍሪቃ ንምለሶ እንታይ ትርጉም ክህልዎ ይኽእል ምክንያቱ ጉዳይ ናይ ሱዳን ለንቀነ ክመቕላ ኣለና ኣብ ዝብልሉ ዘለዉ ዝብል ዘረባታት ወፅእ ኣሎ ክልተ ክትምቀል ኣለዋ ዝብል ዘረባ ኣብ ልዕሊኡ ድማ ኤርትራ ምስ ኣሜሪካ ምስ ኤርትራ ክትዘራረብ ትኽእል እያ ዝብል ዘረባ ኣሎ ኩሎም እዚኦም ኣተሓይስካ እንተሪኢኻዮም ናበይ ክወስዱና ይኽእሉ በጥፊ የመመታት ያህል የዲፕሎማሲ ኪሳራ ነው። አብይ አህመድ በሩንም በርግዶ ሁሉም ነገር ለአሜሪካ ሰጥቶ ነበር። ግን አሜሪካኖች ረጅሙን በርቀት የሚያዩትን የራሳቸውን ብሔራዊ ጥቅም ሲያሰሉት አብይ አህመድ ብዙም አስተዋጽኦ ወይም ደግሞ ለነሱ የሚጠቅም ሰው ሆኖ አላገኙትም። ቢያንስ ጠንካራ ሆኖ ሀገር ህግ የሚያስከብር ህግና ስርዓት የማስጠበቅ አቅም ቢኖረው ኖሮ የኢትዮጵያ ህዝብ ቢበደልም ባይበደልም ሰብአዊ መብት ጥሰት በአሁን ሰዓት ባለው የአሜሪካ መንግስት አካይ ላይ ብዙም ቦታ የለውም። ጠንካራ የሆነ ሀገር መቆጣጠር የሚችል መንግስት ከሆነ ግን አብሮ ሊሰሩ ዝግጁ እንደሆነ ይታወቃል። ከዛ አንፃር ፕሬዚዳንት ትራምፕ ውሳኔ ኤርትራን ማቅረብ ሆኗል። ከአብይ አህመድ ይልቅ ፕሬዚዳንት ኢሳያስ አፈወርቂ ጋር መስራት ለአሜሪካ ብሔራዊ ጥቅም ወሳኝ እንደሆነ በመረዳት ይሄ አይነት ግንኙነት መጀመሩና አሜሪካ የኤርትራ ላይ ተጣለውን ማዕቀቦች ልታነሳ እንደምትችል ነው በዘገባው የተመለከተው። እንታይም ዝብሉ ዘለው ሚዲያ ናይ አምሓራ ፍላይ ድማ ናይ ፋኖ አሜሪካ ምስ ኤርትራ ክትዘራረብ ክትብል ከላ ዓበ ብስራት ይንዖ እዚ ማለት እንታይ ማለት እዩ? አብይ አሕመድ ኣብቲ ተደላይነት ናቱ እናጎደለ ከይድ ኣሎ ብኡ መንፅር ድማ ውድቀት ናይ አብይ አሕመድ ይቀላጠፍ ኣሎ ማለት እዩ። ሕጂ እንታይም ዝብሉ ዘለው ዶናልድ ትራምፕ ወይ እውን አሜሪካ ኣብዚ ሕጂ እቲ ቀደም ዝነበረ ናይ ሂውማን ራይትስ ናይ ገለዶ ዝብል ዘረባ ገዲፋ ፕራግማቲክ ዝኾነ መንገዲ ደዋፃ ጥራያ ትገብር ዘላ ሓደ ንሱ ግደፎ ይብል ኣሎ። አብይ አሕመድ ምስቲ ኩሉ ዝወሃበ ሓገዝ እንተወሓደ ናይ አሜሪካ ኣቓልቦ ንኽረክብ ናይ አሜሪካ ጠመተ ንኽረክብ እንተዝደሊ ነይሩ እንታይ ይብል ኣሎ እንተወሓደ ሃገሩ ሓያል ክገብራ ነይርዎ ብቁጠባ ድዩ ልዕሊ ኩሉ ብፀጥታ አብይ አሕመድ ነታ ሃገር ሙሉ ብሙሉ ክቆፃፀራ ነይርዎ ድሕሪኡ ናብ ቀርኒ ኣፍሪቃ ክኸይድ ድዩ ናብ ኤርትራ ጉዳይ ድዩ ክኸይድ ናብ ሱዳን ድዩ ክኸይድ ናብ ሶማልያ ድዩ ክኸይድ አሜሪካ ንክጥምቶ ዕድል መሃቦ ነይሩ። ስለዚ መጀመርያ ንሳቶም እንታይ ጥምቱ ክሎ እንታይ ዓይነት ምሕደራ ኣለዎ ዘይኮነስ ኣብቲ ዓዱ ፀጥታን ውሕስነት ናይ ዓዱ ሃገሩ ክቆፃፀር ዝኻለ ድዩ ሃገሩ ክቆፃፀር ምስ ከኣለ እዩ ናብቲ ዞባ ክኸይድ ዝኽእል ኮመን ሰንስ ሓደ ሰብሲ ናይ ገዝኡ ነገር ከይተቆፃፀረ ከሎ ናይ ዓዲ ክቆፃፀር ወይ ናይ ሃገር ክቆፃፀር ኣይፅበዮን ኢኻ። ስለዚ መጀመርያ ናቱ ጉዳይ ክገብር ኣይከኣለን። ስለዚ ብዓይኑ ኩሉ ዝሓገዝ ኩሉ ዝድጎማ ንኤርትራ ኣጊዶማ ከለዉ ንዑናፅ ኣጊሮማ ከለዉ ስለምንታይ ንሱ ዓዲ ክቆፃፀር ኣይከኣለን? እዚ ድማ አሜሪካ ኣብዚ እዋን እዚ ናይ ፀጥታዊ ፀገም ኣብ ዘጋጥመሉ ዘሎ ሓያላት ሃገራት ጥራዮም ዘድልይዋ ሓያላት ድማ ንዓ ክሕግዝዋ ዝኽእሉ ዘይኮነ ዝተዋሓደ ነቲ ከባቢ ኣብ ምቁፅፃር እጃም ከበርክቱ ዝኽእሉ ኣብ ግዜ ኢህኣደግ ንወያነ ወይ እውን ኢትዮጵያ ኣብ ቅድሚት ኣምፂኦማ ዝነበሩ እኮ ሰራዊት ኣለዋ ውሽጣዊ ኩነታታ ሒዛ ኣብ ቀርኒ ኣፍሪቃ ክትዋሳኣልና ትኽእል እያ እዮም ዝብሉ ነይሮም። ሎሚ አብይ አሕመድ ዓዲ ክቆፃፀረሎም ኣይክእልን እዩ ዘሎ ግደፎት ካልእ ክቆፃፀረሎም። ስለዚ እንተወሓደ ንነብሱ ተቆፃፂሩ ባሕሪ ተቆፃፂሩ ኣከባቢ ድማ ፅልዋ ዘለዎ መራሒ ይከድልዮም እዚ ነዚ መንገዲ እዚኦም ዝኽተሉ ዘለዉ ኤርትራ ድማ ኤግዛክትሊ ኣብ ትሕቲ መርሕነት ናይ ፕሬዚደንት ኢሳያስ ነዚ ብቅዕቲ ኮይና ረኺቦም ኣለዉ እዩ ዝብል ዘሎ ምሳይ ዳትስ ዋይ ድማ ኤርትራውያን እዮም እዚኣቶም ገለ እናበሉ ዝዛረብዎም ዘለዉ። ስለዚ ብሓፈሻ ዶናልድ ትራምፕ ብዙሕ ገንዘብ ዘይወስደሉን ብዙሕ ድጎማ ዘይደሊ መንግስቲ ፀጥታ ከውሕሰሉ ዝኽእል ቀይሕ ባሕሪ ውሑስ መንገዲ ክኾነሉ እዩ ዝደሊ ዘሎ ኩሉ ከውሕሰ ከም ዘይክእል ፈሊጡ ኣሎ። ወሽመጥ ሕርሙዝ ክኸፍታ ይክእልኒ እዩ ፀገም ተጋጢሙ ድማ ክፈትሖ ይክእልኒ እዩ። ስለዚ ነተን ሃገራት በዓላትን ከውሕሳሉ ዝኽእላ ንዓታትን ምሕጋዝ ይሓይሽ ትመስል እዩ። ስለዚ ኤርትራ ድማ ነዊሕ ኪሎ ሜትራት ዝሓዘት ብተደጋጋሚ እዮም ዝጠቕስዋ ዘለዉ ልዕሊ 700 ማይልስ ወይ እውን ልዕሊ 1000 ኪሎ ሜትራት ኣፍ ደገ ባሕሪ ዝሓዘት እናበሉ እዮም ዝጠቕሱ ዘለዉ። እዚ ድማ ንዓታቶም ኣገዳሲ እዩ። ብኡ መንፅር ድማ ኣብ ልዕሊ ኤርትራ ዘሎ እገዳ ከልዕልዎ መደብ ኣለዎም። ከምኡ ድማ ምስ ኤርትራ ስራሕ ክጅምሩ እዮም። National interest, the US reportedly views President Isaias Afwerki as a more capable partner for maintaining regional law and order compared to the current instability in Ethiopia. ስለዚ አሜሪካውያን ፅሉላት ኣይኮኑን ዓያሹ ይኮኑን ነገራት ይርይዎ ኣለዉ
ኣብቲ ከባቢ ፀጥታን ሕግን ስርዓትን ክነግስ ሰላም ክነግስ ርግኣት ክነግስ እንድሕር ኮይኑ መጀመርያ ኣብ ዓዱ ርግእቲ ዓዲ ክፈጥር ዝኽእል ድሕሪ ናብ ዞባ ክኸይድ ዝኽእል ናይ ኤርትራ ተራ ድማ ኣብ ጉዳይ ናይ ሱዳን እውን ይብትንዋ ይኮኑ ዘሎ ነቲ ሃገር ብክልተ ግራ ንክትረግፅ ኣብ ሶማልያ እውን እንትኾነ እቲ ሃገር ብክልተ ግራ ክትረግፅ ወላ እውን ኣብ ኢትዮጵያ እንትኾነ እቲ ማዕከላዊ መንግስቲ ንክዕወት እዮም ሓጊዞም ኤርትራ ክንምንታይ ኣብ ኩናት ናይ ትግራይ ኤርትራ ተፀሊያ እንታይ ክትገብር እያ ኤርትራ ኣትያ እንድሕር ኢልካ እውን ኣቦ ማዕከላዊ መንግስቲ ዝሎሚ ከዳዕ ኮይኑ ዘሎ ኣቢ ማዕከላዊ መንግስቲ እዩ ማዕከላዊ መንግስቲ እዮም ሓጊዞም ኤርትራ ኣብ ሱዳን ንማዕከላዊ መንግስትን ሃገርን ሰራዊትን እዮም ዝሕግዙ ዘሎ ኣብ ሶማልያ ማዕከላዊ መንግስቲ እያ ትሕግዝ ኤርትራ ከምዚ ናይ ብልፅግና ወይ እውን ከምዚ ናይ ኢማራት ንማዕከላዊ መንግስቲ ክትግንጥል ኣይኮነን ትሰርሕ ዘላ ስለዚ ሓደ ጥዑይ ኣእምሮ ዘለዎ ናይ ኤርትራ ብዝደለኻይ መንገዲ ግለፃ ግን ኣበርክቶናት ኣብ ቀርኒ ኣፍሪካ ኩሉ ግዜ ነቶም መንግስቲ ናይቲ ሃገር ንሳቱ ደልዮ ዲ ኣይትደልዮ እንደይኮነ ንመንግስቲ ናይቲ ሃገር ምስኡ ትሰርሕ ኣብቲ ሃገር ዘሎ መንግስቲ ሕጊ ናይ ዩኤን ከመይ ዝብል ሓንቲ ሃገር መንግስቲ ኣለዋ ፍተው ወፅላዮ ንዑ ኢኻ ክትገብር ዘለካ እቶም ደቂ ሃገር ተደልዮም ክቕይርዎ ይኽእሉ ስለዚ ኤርትራ ድማ ኣብ ኩናት ናይ ትግራይ እውን ተኾነ ምስቲ መንግስቲ እያ ትሰርሕ ነይራ ኣብ ሱዳን ምስቲ መንግስትን ሰራዊትን እያ ትሰርሕ ዘላ ኣብ ሶማልያ ነቲ ፈደራል መንግስቲ እያ ትሕግዝ ስለዚ ኣብ ሰለስትዩ ኮንሲስተንት ዝኾነ ዕላማ እዩ ዘለዎ ኤርትራ እዚ ድማ ክሪኦን ዝደሊ ብትክክል መንገዲ ክጥምቶን ዝደሊ ካብቲ ፕሮፓጋንዳ ወፃኢ ክሪኦን ዝደሊ ንኤርትራ ክብሪ ንክትህብ ከቢድ ኣይኮነን A slap in the face ይሎም ኣለዉ The speaker characterizes the shift as a massive diplomatic defeat for Abiy Ahmed who has tried to give everything to the US but is now being bypassed እዚ ድማ ንአብይ አሕመድ መራር ፅፍዒት ኣብ ገፁ እዩ ምክንያቱ ንኣሜሪካ ወታደር ክኾነልኩም ክሞተልኩም ይኽእል እየ ንዝበሎ ንዑ ገዲፎም ንኤርትራ ኣሜሪካ ልዕሊ ዓቕማ እያ ትሰርሕ ዘላ ይዋፅኣኒ ክትወድቕ እያ ንዝብል ዝነበረ ፕሬዚደንት ግን ኣብ ባይታ ድማ ዓዲ ክቋፀር ዝኽኣላ ኣብ ዞባ ድማ ዓብ ፅልዋ ዘለዎ ምስኡ ክትሰርሕ መሪፃ ቢካዝ ብኣፍካ ትብሎ ዘይኮነ ተግባራትካ ስለ ዘገድስ ዝያዳ እንታይ ከተበርክት ትኽእል ኣሜሪካ ናይ ቻሪቲ ሃገር ኣይኮናን እንካን ሃባልና ንፈቱ እዚ ፀጥታ ናትካ ክትሕሉ ትኽእል እሞ ንካልእ ፀጥታ ንዞባ ዝኣክል ከተበርክት ትኽእል ተኮይንካ እዩ ቆላሕታ ክትረክብ ትኽእል ዝመስል ዘረባ ኢና ንሰምዕ ዘለና perceived weakness the US reportedly views Abiy as unable እዚ ንኣቢይ ብኸመይ ትሪዮ ዓቕሚ ዘይብሉ ደግሞ ሰላም ክገብር ዘይክእል ርግኣት ከምፅእ ዘይክእል እዮም ዝርእይዎ እዮም ዝብሉ ዘለዉ about controlling the Red Sea ቀይ ባሕሪ ተቆፃፂረ ገለዶ እናበለ ኣብቲ ዞባ ድማ ዘይርግኣት ዝፈጥር ዘሎ መራሒ እዩ ከምኡ ድማ ነቲ ናይ ኢማራት እውን ይጠቕስዎ እቲ ንዑ ዝሕግዝ ዝነበረ ኢማራት ሓደ ኣብ ጉዳይ ናይ ሱዳን ፅቡቅ ይኸይድ የለን ዳዕመ ሰሪዕ ይሰዓረሉ ኣሎ ንባዕሉ እቲ ኢማራት ድማ ርድኡን ኢሉ ናብ ቻይና ናብ ኣሜሪካን ይልምን ኣሎ ባንክራፕሲ ክመፆ ከም ዝኽእል ድማ ይንገር ኣሎ እንታይ ማለት እዩ ንባዕሎም ቁጠባዊ ድሕነት ናቶም እውን ኣብ ምልክት ሕቶ ኣትዩ ኣሎ ምክንያቱ ለሰይ እዚ ኩናት ብሕጂ 2 ወርሒ እንተቐፂሉ በዚ ሕጂ ዘለዎ መልክዕ ኣሚን ኢማራት is going to be in deep trouble እዚ ምግናን ዘድልዮ ይኮነ ቀጠር ኣብ ፀገም ክህሉ እዩ ካልእ ኣብ ፀገም ክህሉ እዮም ምክንያቱ ንክልተ ወርሒ 3 ወርሒ ኣታዊ ዘይብልካ ክትቅፅል ኣይትኽእልን ኢኻ ብፍላይ ድማ በዓል ዱባይ ከተማታት ክዕሱ እዩ እቲ ገዛውቲ እዲኦም ክዕሱ እዩ ድሮት ሪል ስቴት ናቶም ብክንደይ ፐርሰንት ጎዲሉ ኣሎ ኣብ ካልእ ግዜ ከምፃልኩም እየ ኣሚን ኣይምፃልኩም እዮም እንታንካ ከይተረዳእኩም ካ ብስምዒት ከይትገዝኡ ቢካዝ I really don't know እዚ ነገር እዚ ከይተፈትሐ ዝኾነ ነገር ክትገብር ፅቡቅ ስለ ዘይኮነ ከምዚ ዓይነት ዓብ ፀገም ክመፅእ ከሎ ክትፅበይ ዘለካ ዋላ ጎዲሉ እንተበሉኻ ክትገዝእ የብልካን ኣይኖ ገለ ሰባት ክገዝኡ ዝሸጡ ኣለዉ ከምዚ ዱባይ ሕጂ ጎዲሉ ኣሎ ግዛእ ዝብልኹም ህልው ኾኑ እዮም ተጠንቀቑ ማለት ኩሉ ንታሕቲ ዝወርድ ይድሂብ ማለት ኣይኮነ ኣሚን ደማስከስ ሲርያ ክትወድቕ ከላ እውን እቲ ገዛው ተዓሲሩ ነይሩ እዩ እንታይ ግን ኣጋጢሙ ሓምሽሽቡ ገይሩ ሶ you have to be careful ኩሉ ነገር ታሕቲ ዝወርድ ተመሊሱ ይትንስ ማለት ኣይኮነን ካርቱም እውን ቆም እያ ነይራ ካርቱም ኣብ መጀመርያ ኩናት ተጀመረሉ ገዛው ተሓሲሩ ኢልካ ትገዝእ ዶ ደን ወል እንታይ ኣጋጢሞ ካርቱም ድማ ሪኢኹም ኣለኹ ማለት እዩ ስለዚ ብሓፈሻ ኣብ ከምዚ ኩነታት ስቕ ኢልካ ኢኻ ክፅበ ዘለካ ኣብ መወዳእታ ከም ዝሪእዎ ዘለዉ because of its own crisis the UAE is looking towards China and may no longer ንባዕላ ዝረድኣን ዘጥሕናን ትደሊ ዘለያ ሕጂ ድማ እቲ ናይ ሑቲ ፀገምቲ ዝዓበየ ብድሆ ክኸውን ስለ ዝኽእል ኤርትራ ኣብዚ ጉዳይ እዚ ትፅዋዕ ዘላ ከደግመልኩም እዮም ብዙሓት ገለገለ ሰባት ኣለኹም መንግስቲ ኤርትራ ኣብ ከምዚ ዝበሰለ ዝተበላሽዩ ዘሎ ጉዳይ እናዘለለ ኣትዩ ንነፍሱ ኣብ ሓደጋ ክእቱ ዝኽእል መንግስቲ እዩ ክንብል ኣይንኽእል ኢና ኣሚን ኤርትራ ብዝደለኹም መንገዲ ክትገልፅዎ ትኽእሉ እዮም ግን እቲ መንግስቲ ታዊኹ ኣብ ዘይዋፅኦ ሓዊ ዝሰድድ ነፍሱ ዝሰድድ ሃገር ኣይኮነን ስለዚ ወላ እኳ እቲ ፀገማት እንተሎ ኮይኑ
ምስ ኣሜሪካ ክሰርሕ ወይ ምስ ካልኦት ክሰርሕ ክብል ከሎ ሳክት ነቶም ካልኦት ሃገራት ንክሕጉስ ኢሉ ንነፍሱ ኣብ ሓደጋ ዝእቱ ይኮነ ካልኣይ ድማ ኣሜሪካ ገለገለ ሰባት ታሪኩም ጽሒፍኩም ላይ ኣሜሪካ ሕጂ ንሑቲ ክትሓርም ስለ ዝደለየ ዲያ በይዝ ደልያ ንሑቲ ክትሓርም ካብ ጅቡቲ በይዝ ኣለዋ ኦልሬዲ ሓድሽ ብሕጂ ትሰርሖ ገለመለ ዝበሃል የለን ኣብ ጅቡቲ በይዝ ኣለዋ ኣብ ሶማሊላንድ እውን ብመንገዲ ኢማራት ጌራ ክትረክብ ትኽእል እያ ኣብ ኤርትራ ጌና ከይኣተወት ከላ ክሰርሕ ይትኽእል እያ ስለዚ እንታይ ማለት እዩ ንኤርትራ ክኸውን ከሎ ኩሉ ነገር ብኣሉታ ጥራይ ትርእይዎ ሰባት ኣለዎም እንታይ ፀገምኩም ኣይርዳእንን እዩ ኤርትራ ምስ ኣሜሪካ ሽግራ ክትፈትሕ ፅቡቅ እዩ እቶም ሰባት ኣለኹም ገለ በይናይ ትሕሸና ትብሉ ኣይደኖ እንታይ እቲ ኩነታት ኣነ ይርዳእን ኩሉ ሰብ ክረዳዳ ኣይክልኒ ግን ኤርትራ ምስ ኣሜሪካ ሽግራ ክትፈትሕ ትደሊ እያ እቲ እገዳ ቻይና ከተልዕሎ ይትኽእልኒ እያ ራሻ ከተልዕሎ ይትኽእልኒ እያ ምስ ቻይና ፅቡቅ ዝምድና ክህልወና ኣለዎ ባይ ዘ ወይ ከብርሃልኩም ኤርትራ ምስ ኣሜሪካ ክትዕረቕ ቻይና ትረብሕ እያ ስለምንታይ ከም ድሌቶም ከም ልቦም ኢንቨስት ክገብሩ ክእሉ እዮም ኣሜሪካ ኣጊዳቶ ኣብ ዘላ ግን ኢንቨስት ኣይገብሩን እዮም ኣብ ኢራን ኢንቨስት ኣይገብሩን እዮም ኣብ ኤርትራ ኣይገብሩን እዮም ኣብ ክንዱ ኣብ ኢትዮጵያ ይገብሩ ወይ ምን ኣብ ክልል ምክንያቱ እቲ እገዳ ነተን ካምፓኒታት ናይ ቻይና እውን የፍርህን እዩ ኤርትራ ንእሽተይ ዓዲ ብንዓታቶም ክትሪእዎ ከለኹም ኣብዛ ንእሽተይ ዓዲ ኢንቨስት ክትገብር ኣብ ሙሉእ ዓለም ዘለዎም ቢዝነስ ናቶም ተዓፂኦም ሎም ካብኡ ዝኸፊ የለን ስለዚ ማንም ሰብ ኣሜሪካ ኣጊዳቶ ኣብ ዘላ ቦታ ከይዱ ኢንቨስት ክገብር ኣይደልን ስለዚ ኤርትራ ብመሰረቱ ንኣሜሪካ ስለንፈቱ ይኮና ንኣሜሪካ ንዓና ክታስየና ትኽእል እያ ግን መኪትና ወፂና ኣለና ሎሚ ተንበርኪኹ መራሒ ኣይኮነን ኩነታቶም ርዮም እዮም ናብ ኤርትራ ዝመፁ ዘለዉ ስለዚ ኤርትራ ነቲ ዘለዋ ዕድል ተጠቂማ ኣይ ሪሊ ሆፕ መንግስቲ ኤርትራ ነዚ ጉዳይ እዚ ናብ መፈፀምቱ ከብፅሖ እሞ ነቲ እገዳ ኣብ ልዕለና ዘሎ ከልዕሎ እዚ ሓደ ካብቲ ማንም ኤርትራዊ ክፅዕረሉን ክረኽመሉን ክወየሉን ዘለዎ እዩ there is no a thing ከምዚ ዳ ከምዚ ዶ እናበልካ ኣብዚ ሸንኮለል ኣይትብሉ ምክንያቱ ኤርትራ ካብዚ ኩነታት እዚ ክትወፅእ ንደሊ ኢና ዘይደሊ እንተሎ ናይ ነፍሲ ጉዳይ እዩ ኤርትራውያን መብዛሕትና ንደሊ ኢና ነዚ ጉዳይ እዚ ክፍታሓልና ኩልና ግን ኣይኮንና ንሕጎስ ዘይተሓጎሱ ሰባት እውን ኣለዉ ከርእየኩም እየ ዘይተሓጎሱ ብጉዳይ ናይ ኤርትራ ሰላም ብምርካባ ዘይሕጎሱ ሰባት ከም ዘለዉ ምፍላጥ ኣገዳሲ እዩ ና ክቕፅል እያ ኣብቲ ዝቕፅል ካልእ ኩነታት እንታይ ኣሎ መሲልኩም ኣብዚ there was this video ዓይነይቲ ከም ዘርእየኩም ከማን በዚሕኒ እንዲ ዘሎ ኣመና ብዙሕ ሓበሬታ ስለ ዘሎ እዚያ እስከስምዕዋ ሓንቲ ኣብዚያ ብልፅግና ዘለዋ ዘለዉ በርካታ ሰው ይሄ የሰሜን የሚደረገው የደፈጣ ውጊያ ይመጣል ብሎ ተስፋ ያደርጋል። ሰሞኑንም በከተሞች መካከል ይሄ ሲንጸባረቅ አይቻሉ ይመጣና 4 ኪሎ ይገባል የሚል ተስፋ አለውና የሚጠብቅም ተስፈኛም አለ። እውነት የደፈጣ ውጊያ እንበር ይገረስሳል? መጀመሪያ ደረጃ በደፈጣ እዚያ ሕቶ እንታይ ኣብትብሎ ዘላ እዞም ፋኖ ካገለ ካልኦት ኩሎም ዝቃለሱ ዘለዉ ሲ 4 ኪሎ ክበፅሑ ይኽእሉ ዶ ኣነሲ ከምኡ ተስፋ ዝገብሩ ዓያሹስ ኣለዉ እዮም ገለ ማለት ብሎ ታይልስ ከመለሰላ መርዲ መንግስትን የሚያስነሱት ወያኔዎች እንደዛ ነው እዚህ ከተማ የገቡት። እኛም እንደዛ ለማድረግ እቅድ ነበር አልተቋጨም እንጂ እኛም እንደዛ ነበር አስተሳሰቡ። ስለዚህ በደፈጣ ውጊያ እስከዛሬ ድረስ መንግስት ግርሰሳካ ተደረገ ምናልባት በእርሱ አነጋገር ሊደረግ አልቻለም አላየንም። ታምር መሆን አለበት ማለት ነው። ሊሆን አይችልም ማለት አይደለም ግን ሊሆን ይችላል እኮ በታምር እዞም ኢሊት ናይ ኦሮሞ ኩሉ ግዜ መሰካሓት እንዲዮም ዛጓል ሕጂስ ዘይከኣል እዩ ዝመስላ እንታይ ልዋሱ ክዕፅር ኣቢሉ ወያነ ከመይ ኢሉ ከም ዝመፀ ምናልባት ዘይትፈልጦ ከይትኾኒ ሓደ መዓልቲ ከምዚኦም እዩ ነይሩ ኢልዎ መድረክ ምስ ተቀያየረ እዩ ናብዚ ኣትዩ ንሕና እውን ናይቲ ኦኔግ ዝበሃል ገለ ናይ ኦሮሞ ዝነበረ እዩ ንሕና እውን ከምኡ ኮይና ክንኣቱ ኢና ንደሊ ነርና እዞም ካልኦት ሓይልታት እውን ቀስ ብቀስ እናዓበዩ እዮም ዝኸዱ ዘለው እናሓየሉ እዮም ዝኸዱ ዘለው እናበርትዑ እዮም ዝኸዱ ዘለው ሓደ መዓልቲ ናብ 4 ኪሎ እንተመፅኦም ከገርም የብሉን እዚ ነገር ዘይከኣል ሎሚ ስለ ዘይሰለጠ ዘይከኣል ከይመስለክ ይብላ ኣሎ እዝና ደጊፊ ደስምዓ ዘሎ እቶም ናይ ብልፅግና ካድረታት ኣብ ከመይ ዝበለ ደሴት እዮም ዝነብሩ ትርእሶም ነቲ ክውንነት ኣይረኣዮም እዩ ታሪክ ናይ ኢትዮጵያ ትማሊ ክትርእዮ ዘለካ ኢህኣደግ ብሙሉእ መንግስቲ ተቐፃፂሮ ከሎ ብብረት ሓዘ ዘይኮነ ብሰብ ኣብ ፅርግያ ወፂኡ ኣልይዎ ስለምንታይ ኣልዮም መንዳር ኢሎም ንዑ ከማን ክርዱ ይክእሉን እዮም ኢህወደግ ክወድቕ ከሎ ሓያል ሰራዊት ነይርዎ ፀላእቲ ብዶባ ሰጊሮም ኣብ ውሽጢ ብረት ሒዞም ኣይመፅዎን ወላ እኳ ብዙሓት ብረት ዝሓዙ እንተነበሩ ህዝቢ ሓፊ እቲ ህዝቢ ክትንስእ ከሎ ኣንፃር ኢህወደግ ከምዚ ናይ ሎሚ ሽግር ኣይነበረን ከምዚ ናይ ሎሚ መናብሮ ከፊእዎ ኣይነበረን ስለዚ ትብልፅግና ክንምንታይ ካብ ኩንነት ዝተባተኸ ምዃኑ በዚኻ ትርእዮም ዝብሉ ዘለዉ ወል
it's going to be about time. Now, ምናልባት እቲ ንዖም ደፍረهم ዘሎ ነገራት ተሎ ቀስ በቀስ እንዲሁ ድመጾም ዘሎ there is this ለንከነ ካብ ካርቱን ዝወፀ ስእልታት ከነሪአኩሞ قدمنا لكم السيد الدرجاتشو وهي كلمة التضامن لازم التضامن كانت باللغة الإنجليزية. እዚ ትሪእዎ ዘለኹም ኣብ ካርቱም ዝተገበረ ፅምዶ እዩ መን እዮም ፀሚዶም ኣብኡ ኣምሓራ ፋኖ ኤርትራ ሱዳን ትግራይ I mean this is serious I mean Abiy Ahmed whatever he thinks ፅምዶ እንታይ ምዃኑ ዘይተረዲእዎ ነይሩ ሕጂ ክርድኦ እዩ ምክንያቱ እዚ ጉዳይ እዚ ናብ ዓበ ደረጃ ደይብሎ እን ካርቱም ሰራዊት ናይ ሱዳን መንግስቲ ሱዳን ኩሉ ምክንያት ኣለዎ ምስ ኣምሓራ ክፀምድ ተጋሩ ክፀምድ ብዓብይ ምስ ኤርትራ ክፀምድ ምክንያቱ ቀንዲ ፀላእናቱ ኣብዚ እዋን እዚ ቀንዲ ፀላእናቱ ብልፅግና እዩ ምክንያቱ ብጫት ዝድገፍ ዝነበረ ዳዕመ ሰሪዕ ብሊብያ ዝድገፍ ዝነበረ ንሰለስተ ዓመት ተቃሊስዎ ኣይተዓወተሉን ናይ መወዳእታ መዋፅኦ ኢሉ ኣትይዎ ዘሎ እቲ ዳዕመ ሰሪዕ ንኢትዮጵያ እዩ ኢትዮጵያ ድማ ብዙሕ ህዝቢ ኣለዋ ሃገር ድማ ዓብይ እዩ ስለዚ ካብዚ ቦታ እዚ ብዙሓት ሰራዊትና ኣስከረ ንነዊሕ ክቃለሶ ይኽእል እዩ ካብ ካልኦት ብዝገደደ መንገዲ ድማ ሓደጋ ክኾኑ ዝኽእል እዩ ልዕሊ ኩሉ ድማ እቲ ብሉ ናይል ዝበሃል ስትራቴጂካሊ ኢምፖርታንት እዩ ንካርቱም ንክትመፅውን ቀረባ እዩ ስለዚ ነዚ ጉዳይ እዚ ኣቃሊሉ ክርኦ ይክእልኒ ልዕሊ ኩሉ ድማ ኣብ ኢትዮጵያ ዘሎ ኩነታት እውን ወላ እኳ ኢትዮጵያ ብልፅግና ምስ ኢማራትን ገለን ይገብር ተሎ ኣብ ኢትዮጵያ ስርዓት ንክወድቕ ዝለዓለ ተኽእሎ ኣሎ ስለዚ ካብ ኤርትራ ንላዕሊ ሞር ምክንያት ዘለዎ ነዚ ፅምዶ ንክሰርሓሉ ሱዳን among the participants are representatives involved with people of Ogaden, ካብ Ogaden ከም ዝነበሩ ካብ ጋምቤላ ከም ዝነበሩ ካብ ኣምሓራ ካብ ትግራይ ካብ ኤርትራ ካብ ኣምሓራ ድማ እዚ ፖለቲከኛ ኣበ ፖለቲከኛ አንዳርጋቸው ጽጌ ካብ ዩኬዲ ገለ መጽኡ ኣብ ኣገዳሲ ዘረባ ከም ተዛረበ ናይ ብልጽግና ካድረታቱን ሼር ክብልዎ ኣለኹ in a significant forum attended in person by members of Sudanese Sovereign Council and military leaders ስለዚ ዓበይቲ መራሕቲ ናይቲ ሰራዊት መርሕነት ናይ ሱዳን ተሳተፍዎ ዋዕላ ከም ዝነበረ ካብ ኤርትራ ድማ ከም ትሪእዎ ኣለኹም ልኹ ነይሩ ኣወል ስዕድ ድማ ከም ሓደ ኣገዳሲ ሚድያ ፐርሶናሊቲ ናይ ፅምዶ ኣውቲስታን ኣብቲ ጉዳይ እቲ ከም ተሳተፈ ኢና ንርኢ ዘለና ስለዚ እዚ ጉዳይ እዚ ናበይ ገፁ ይኸይድ ኣሎ እንታይ ክገብር እዩ እንታይ ክፈጥር እዩ ንግዜ ንገድፎ ኣዝዩ ኣገዳሲ ምዕባለታት ግን ኣብ ከባቢና ንርኢ ኣለና ኣቕሊልካ ዝርዮ ንፅምዶ ኣቕሊልካ ምርኣይ ማለት ብሓዊ ምፅዋት ምዃኑ ምርዳእ የድሊ ኩነታት ናይ ቀርኒ ኣፍሪካ ከመይ ሊቀያየር ከም ዘሎ ካብ ግዜ ናብ ግዜ ንርኢ ኣለና ኣብዚ እውን ኣወል ክኣቱ ከሎ ዝቐድሕዎ ኣለዉ ምናልባት ነዊሕ ቪድዮ ኣብ ምስ ግዜ ክመፅእ ምዃኑ ፍሉጥ እዩ ክኸውን ከም ትሪእዎ ዘለኹም ፅምዶ ምናልባት ኣናሃይሶም ዝረኣይዎ ነይሮም ኣብቲ መጀመርያ ሰላሳ ክልተን ዓመታት ኣብዚ ዕለት እወ ንናፅነት ኣይፋል ንባርነት ተፀሚዱ ነይሩ ሎሚ ከዓ እወ ንፅምዶ ኣይፋል ንኩናት ይድመፅ ኣሎ ደቂ ኣስመራ ኣከዳድናኻ ዘራርባኻ እንዳማዕበለ እንዳፀበቐ ከይድ እንተሪኦሞ ኣዝሚርካ እዮም ዝብሉኻ ኣነ ድማ ፅምዶ ካብ ብሕብእ ካብ ኣኼባ ትሕቲ ገረብ ዲንቶ ተገላጊላ ብኸምዚ ዝበለ ብልጭልጭ ዝበለ መድረኽ ምክዓ ፅምዶ ኣዝሚራ ምርኣየ ንጉሴ ኣብዚ ዳርጋ ኩሎም ኣባላት ሞናት ተሳቲፎም ኣለዉ ኣብ ማእከሎም ዳይረክተራት እውን ኣለዉ ንምንታይ ከም ዝተኸዲነ ምስ ሓፈትኩ ዝተመለሰለይ ፍርቁ ሚሊታሪ ፍርቁ ፃዕዳ ምግባርካ ፍርቁ ካብ ህዝቢ ዞባና ገና ውግእን ወረ ውግእን ኣሎ ፍርቁ ድማ ብተዛማድ ዘላቂ ሰላም ስለ ዘሎ ንምባል እዩ ኢሎም ፅምዶ ቀፃልነቱ ዘጠራጥሮም ዝነበረ ሰባት ብዙሕ ስማስማ ዝውፅኡልና ዝነበሩ ግዜ ብናይ ኣማኒኤል ኢያሱ ኣብ ሓደ ኣጋጣሚ ፅምዶ ምልጋፍ እዩ ዝምረፅ ምባል ተጠቕመላ ቃል ነይራቶ እንታይ ኣትብል ንሰላም እዩ እንተኢሎምኻሲ ዋላ ንሓንቲ መዓልቲ ትኩል መቕባሉ እዩ ክብል ሰምዐ ነይረ እኖ ቀፂሉ ስድሮ ካብ ሓደ መዓልቲ ናብ ሓደ ዓመትና ከነብዕል በቂዕና ካብ ሎሚ ንኔው ፅምዶ ደው ከብሎ ዝኽእል ሰባት ዘየለወሉ ብራኸለ ይርከብ ኣብይ ኣሕመድ ሎምና ኣባላት ፅምዶ ዝፀርፉን ዘናኣሱን ከቲቡ ይፍትነና ኣሎ በእውቀቱ ስዩ መፅሓፍ ሓንቲ ደስ ዝብለኒ ባህላ ዝክር ኣዳም ምስ ተፈጥረ ዕርቃኑ እዩ ነይሩ ቁሪ ምስ ስፖርትዖ ጋብ ምእላም ጀሚሩ
قابا عليهم أمودوغن أكلا تدرو نتخر تلمامي الوصلي ويأكل يعني اللي بحرق على المسزام نايلوم مدختنا بنا تاين للزغلي عاوز نصندوق قدمنا لكم كلمة ናይ ብሓቂ ጽቡቕቲ ዘረባት ሰምዋለኹም ንፅምዶ ናበይ በፂሕኩም ዘሎ ንምርዳዩ ፈረንሳይ ዝማእከሉ ንኤውሮጳውያን ወኪልካ ዝግበር ርክባት ደው ኣይበለን ይቕፅል እዩ ዘሎ እኳ ደኣ መርኣያ ናይቲ ከምኡ ምቕፃሉን መርኣያ ናይቲ ዝያስምሩላ ይኹም ዝኾነ ይኹን ሓይሊ ምስ ኣብ ኤርትራ ዘሎ ስርዓት ሓቢሩ ኣብ ውሽጣዊ ጉዳይ ናይ ኢትዮጵያ ኣብ ዝሰርሓሉ ግዜ ዲፕሎማስያዊ ክሳራ ክገጥሞ ምዃኑ ክንግንዘቦ ኣለና ድበሉ ይበሉ እሶም ክንገብሮ ኢና ተኢሉ ከዓ ወል ብሓይሊ ገይርዎ ኣበይ ክበፅሕ ይኽእል ብኸመይ ክኸይድ ይኽእል ካልእ እንድዮ ጉዳይ እቲ ዲፕሎማስያዊ ሸነኽ ናይቲ መስርሕ ግን ኢትዮጵያ ብሰንኪ ማእከል ዲፕሎማሲ ምዃና ብሰንኪ እቶም መጋጠምታ ኣብ ዓበይቲ ኣጀንዳ ምጥማት ገዲፎም ኣብ ክስቶ ውረድ ክስቶ ደይብ ብኤርትራ ሸነኽ ከዓ ኣንደርስቲሜት ዝገብር እምበር ጀኒን ዝኾነ ፖለቲካዊ ሪፎርም ዘይሓስብ ስርዓት ስለ ዘሎ እዚ ምዕራብ ዓለም ንኤውሮጳ ንኢትዮጵያ ከምዚ ገይሩ ናብ ናይ ፓርትነርሺፕ መስርሕ ክመልሶ ከሎ ክንምንታይ ካብ ክውንነት ተባቲኾም ከም ዘሎ በዚኻ ትርኢ ነቲ ዝርእይዎ ዘለዉ ኩነታት ናይ ኢትዮጵያ ምስ ብልፅግና ምስራሕቲ ዝሓሸዩ ኣብ ምባል እዮም ወዲቖም ዘለው ብልፅግና ህዝቡ ፈንፊንዎ ዘሎ ናብኡ ገጾም ይጓረዩ ምህላው ከትዕቢትና ከትምክትና ከጉራ ወጥተን አብይ አህመድ የሚሰራው ስራ ይጠቅመናል። እባካችሁ የአብይ አህመድ ራዕይ አገርን የማበልጸግ ነው። ትግራይም ሊያበልጽጋት ይፈልጋል። አብይ ግን አላሰራሉት ህዋን እሱ እዚ ከም ትሪእዎ ዘለኹም ተማምሓሩ ገለ ላይክ እንተገበሩሉ ዓብዪ ድንዲ ዘሎ ሰኺሩ እዩ ዘሎ ግን ንሱ ጥራይካ ኣይኮነን ብዙሓት ከምኡ ኣብይ ኣሕመድ ንሃገሩ ዘይጠቐመ ክጠቕሞም ዝኽእል ዝመስሎም ሰባት ኣለዉ ነዚ ከም ፍሉይ ነገር ሪኣክት ትገብረሉ ይኮነን ግን ተጋሩ ሼር ገይሮም ነዛ ቪድዮ ርየ ነይረ በዓልና ንነብሮ ዘለና ሂወት ፅቡቕ ይብለና ኣሎ እዚ ሰብ እዚ ካብ ትግራይ ማለት እዩ ንና ንነግሮ ዘለና ኣምሓሩ ኣብ ክልል ኣምሓራ ኮይኖም ዝነብርዎ ዘለዉ ሂወት ፅቡቕ እዩ ዝብሎም ዘሎ እዚ ሰብ እዚ ኣሜሪካ ኮይኑ ማለት እዩ ግን እታ ፀገም ኣብ ነፍሶም ስለትምለስ ዘላ በዚያ ኢኻ ትሪኦም ከምኡ ኮይኑ ሞ እዚ ምስ ኣብይ ኣሕመድ ዝግበር ዘሎ ምሽራኽ ቃልሲስ ኣይትድግፎን ኢኻ ማለት እዩ ብርጌድና ሓመድ ዝገብሮ ኣሎ ብርጌድና ሓመድ እንታይ ዝገብር ዘሎ ምስ ኣብይ ኣሕመድ ምሽተራሕ ኣሎ እንታይ ዝሰርሕ ዘሎ ምስ ኣብይ ኣሕመድ ኣብ ግንባር ወሪዱ ምስ ኣብይ ኣሕመድ ኣይኮነን ይሰርሕ ዘሎ ኣብይ ኣሕመድ ባሕርና ንሕና ናብ ኤርትራ ንክንቃለስ እኳ እንታይ ብዛዕባ ባሕርን ብዛዕባ መሬትን ሓደ ክንከውንና አንድነት ኢሉ ዝሰርሕ ዘሎ ኖ ኣይኮነን ባሕሪ ክንወስድ ኢና ብላሎ ምሽ ኣብይ ኣሕመድ ባሕርስ ናትና እዩ ብላሎ ምሽ ንሕና ሞ ከምኡ ተኮይንና ከመይ ገይሩ ብርጌድና ሓመድ ኣብ ኣዲስ ኣበባ ሰርሕ ኣሎ ፈዓይላትኩም እንዲኻ ቤላ ጌርካ ረኪስካዮም እዚኣ ፅቡቕ ስራሕ ሰሪሑ እዩ ምክንያቱ ቀደም ኢልና ነርና ምስ ንኤርትራ ብሕማቕ ነገርሲ ንገዛኻ ክዘምተካየ ንስድራኻ ክዘምት እየ ንገዛኹም ክሰርቕ እየ ንዝብለካ ዘሎ ሰብ ምሱ ክሰርሕ እየ እንድሕሪ ልካ ሓውኻ ወይ እውን ሓደ ወዲ ዓድኻ ድዩ ገለ ንዓድኻ ንክድምስስ ዘሊ ዘሎ ምሱ ክሰርሕ ይኸይድ ኣለኹ እንድሕሪ ልካ እንታይ ምዃኑ ፍሉጥ እዩ ነይሩ ስለዚ መኖም እዩ ተጋጊዩ ኣብዚኣ ዘሎ ክትፈልጦ ይትኽእልኒ ኢኻ እቲ ናይ አንድነት ባንዴራ ገይሩ ዘሎ ብድሕሪት ናይ ኤርትራ ናይ ፌደሬሽን ባንዴራ ገይሩ ዘሎ ዕላማ ናቱ ንፁር እዩ ነይሩ ኣይተረድኦን ክሓቢ ዝፍትን ዘሎ ባንዴራ ናትካ ብቀደሙ ኤርትራን ኢትዮጵያን ብሓደ ከለዋ ይሕሸና ዝብል ባንዴራ ሒዝካ እንተለኻ ኣሚን ኣብይ ኣሕመድ ንዓኻ እንታይ ይርድኦ ፍሉጥ እዩ ምናልባት ስኻ ርእስኻ ክሳዕ ክንዱ ዘይከይድ ተኮይኑ ናይ ፌደሬሽን ባንዴራ ሒዝካ ልኡላዊት ሃገር ኣብ ዓለም ሬኮግናይዝድ ኮይና ባንዴራ ናታ ኣብ ዩኤን ተተኺሉ ዘሎ ሃገር እናሃለወትካ ናይ ፌደሬሽን ባንዴራ ድሕሪኻ ጌርካ እንተመፂኻዮ ኣብይ ኣሕመድ ድሌትካ እንታይ ምዃኑ ፈሊጡ ኣሎ ልኡላዊ ሃገር ኣይኮንኩን ኣነ ኣብቲ ናይ ቀደም ክምለስ ደሊ ኣለኹ ኢኻ ትብሎ ዘለኻ ኢልና ኢና ካብቲ መጀመርያ ግን ዝርድኦም ሰባት ኣይኮኑ እዚኦም እንታይ ይገብሩ እንታይ ይብሉ ናበይ ይኸዱ ስለዘይፈልጡ ዓወት ሃንደበት ክመፆም ይኽእል ምናልባት እንተመፂዎም እውን ኣይክርእይዎን እዮም ብከስ እንታይ ይገብሩ ኣለዉ ናበይ ይኸዱ ኣለዉ ዝፈልጡ ሰባት ኣይኮኑ ኢልና ነዚ ሕጂ እንታይ የባእሶም ኣሎ ሪኢኹሞ እቲ ሓደ ምስ ኣቢ ትሰርሕ ተለካ እኳ ኣቢ ኤርትራ ክወርር እየ ዝብል ዘሎ ስለዚ ሓደ ንኹን እኮይ ዝብለካ ዘሎ ይብሎ ኣሎ እቲ ሓደ ንሕና እኮ ምስ ኣቢ ንሰርሕ ዘለና ማይ ጉድነስ እዚኣቶም ዝመርሕዎ ዘሎ ፖለቲካ ምህላው ጥራይኹም ትስሕቁ ሓደ ኣብ ገለገሊ እዚኣቶም ኣብ ቅድሚት መፅኦም ዝዛረብሉ ፖለቲካ ኣብ ኤርትራ ለውጢ ከምፃ ኣይኮነንሲ ኣብታ ዘለዋ ቦታውን ለውጢ ከምፃ ኣይክእልኒ እዩ ምክንያቱ ክንዲ ምንታይ
استدرابش سبات مخانم بزي خاطري زد ما يونتي كل زجبر زلك ولا جنوين لا بيرتراك على سدليه زبل سب نتلو زياتهم ما بقد ميزلو نزياتهم ريد ما تسب ناب حقرو يدملس ناب زبيز ملس زياتهم هلاو ما بتي تقاوم زبال شم زلو نيرترا عبس أجاي زبلانه معناته زخونه سبب إيرترا الديمقراطية خمس قبل مسؤولية جن أب تجربيتك ما تأكل جن أبي إكسبوز غير ويلنا أنا نتكونتات كله قتيل وي بعلابي كتردو كلاتهم كحدث لزخونه مودتا بزيا نزار سزيا سمينا باقي نحن أب نيرترا رياكس جبر واسمه هجي إذا أبوتو غلو أنت يا غبل إذا هجرزيا نوح فتينا إنا طوياتنا تسابيا بوزح نقرات أجيرا زين يفترق نقول يكلني كاو نقول وزعنا بحاجة نقرات جنا بحبر ربحة كمستي لنا بزمنا صدق مستي دليلنا هنقول فينا قبل ده تحقق مع النفس وقبل ما نقص نزمن يفترق من تحقق من ما يتراترني هنا دليل سلامنا فتينا سلام نكيزنا يكون نزخول نقرات وقاب سدة بحجرنا نزخول نقرات أبيكم بس عليك بأنا سعرام زخون حزبي سرحينيا زخون حزبي زينات وزيد الحزبي أبيك بتصح نفسه خوي نخابي كراجع الزخيل بزخول شجراتو رفشاد يقولوا مسرقات وسأو رجعتو كواي رجعت بزخول سجماتو زواي رجعت نبله كم مجلسن حزب نسر حلو ስለዚህ እዚ ሁሉ ነገር ጸሊና ላይ ኮነ ግን ልዕላ አምና ዝኾነ ኢሎም ተውዮም ብዙ ነገራት ኣብዚ ገበርና ኣብዚ ወዓልናዮ ብዙ ተባሂልና ብዙ ተገይሩ ማለት ተጸሚምና ዋጋ ከፊልና ኢና ነዚ ጅግር ፈለና ወላ ዝስባሕ ዝባሉ ለሐቅ ኮይኑ ኣብ መወዳእታ መፈጸምቱ ኸሪእና ዝሎ ተስፋ ዓቢ ተስፋ እዩ ከምዚ ናብ መወዳእታ ኸሪእና ክንሕጎስ ወንሕጎስ ካብቲ ነገራት ስለዝኾነ ነበር ተቐፂና ኣጥፊና ስለተመሓርና ይኮና ክንሕጎስ ትመቅፅዓቶም ረብሪቦም ናብቲ ነባር ነገር ምምፆም ክሕጉሰና ይኽእል ካብ ላዕላ ይቀፀልን ባዕ ቀፀለ ኢና ተደይ ኮይኑ ንሕና ተጥፋናዮ ነገር ድበደለ ነገር ለመንግስትን ህዝብን ኤርትራ بدي أجواب نقطع زنبرنا بدي أجواب إنها تتوانا بدي أجواب ديك بأنا زرخبنا حزبنا منجستن حزبنا نازلنا نزوخنا بقمة المتاو نعزوخ مسؤول هنقول فينا نقبله كم ذكركم نايركم هجيجينكم وجين ويد ماربانديس لزلكم هجرا بحث لزلاتكم ريحهم مسيحهم يكون هنقول فينا نزعل في حالي فيه بحجز لنا وحزباتنا حزنا تنفاساتنا حزنا لنا مساي حزب يرتنا منجستنا حزنا لنا سلازي نزوخنا بقمة المبار لا سيدي لنا نفس البوك المسجد ركبات زيا بهون ريفيونا إيرترا زبل ويو بسولات إيرترا ويندما كم زيوم زبلو في سمعتاتي خمس قلعة ناي صوتها ناي قلعت كوينوسي هات مالهم زقبرنا كم زبالي له لومي زقد سنة أنا نسبح كاي زقد سنة صار لازم كتات تهجر كله تزحل فوتو what doesn't kill you makes you stronger يبلو زي قتلك كل حيالي زقبرك يس إيرتراوي قبوني نيرجن كوينو تريف دما إذا الجمعة يزول المدرخ دما بزع عينينا كن رؤيا زلنا توم أنا كل جزء خم قبل يدرس لنا توم تصليت زخونكم ناب أملاح زقربكم سبات قصلوا صلاتناتكم بزلنا من جدينا بسلام مسينا إيرترا مزي أمريكا زبها الهجر سلام فتيرة just زخون الرديت كجبر لنا زي كونسي to leave us alone مسوم سلام كينا وداينا بعلنا نجبر just عدل لكبونا تراينا عند الخباتهم سلزي الزنا جرز دما ناي بزحت سبات صلوت زغليتهم انا اب صلوتي كندو صلوت زغبر سب سلزي كونكونتهم تغبرو جن حيل صلوت كاب حيل همبلوت حيل صلوت زبلونا يبوتاتنا سلزي رداني እቶም ናብ ኣምላኽ ቅርብ ዝበልኩም ደዓ ግበሩ ጸሎት ግበሩ ከም ሰላም ጥዑም የለን ነቲ ሕጂ ተበፂሑ ዘሎ ናብ ብሰላም ድርዒ ጌርና ናብ ምዕባለን ግስጋስን ክንከይድ ነዚ ኣንጻርና ኩሉ ግዜ ዝፍክር ድማ ካብኡ ክንወፅእ ኮይና ኣገዳሲ እናበልኩ ናይ ሎም ኣርስቲ ኣብዚ ጉዳይ ፕሊስ ላይክ ግበሩ ሼር ግበሩ ርኢቶምን ሓሳብኩምን ግደፉ እናበልና ከምቲ ወትሩ ኤርትራውያን ዝብልዎ ዘሎ ፅምዶ ድማ ናብ ሰላም ከምፃልና እናተመነና ናይ ሎም ኣርስቲ ኣብዚ ጉዳይ سلام